ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ዝጎደሎ፣ ነንፀርካዮ ፀረካዮ ዝረኽቡ፣ እንታይ ፀገም ኣሎ? ሓመልካዮም ኣትዮም ሲለሎ። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸርካዮም ዘረካዮም ዶ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣትዎም ሸለሎ፣ ይከኣሎ፣ ይከኣሎ፣ ኣብ መጋቢት ወጻ ካብታ መዘ፣ ንፍጹም መጥቃዕቲ ንግብግብ። ንጭረት ፍጻመ ደርያዝ፣ ይከኣሎ መኸደሪ ዘበዘብ። ይከኣሎ መኸደሪ ዘበዘብ። ሓመድ ድቤና ደሞ ከርክስ። ቁርባን ክብሮም ተስፋልደት ናምበር 2። ዕርዲ ሓራስ ሓርማዝ ዕርዲ ሩባ፣ ዕርዲ ቴስታ ዘንቆልቁል ሩባ። ፈቀጥና ለረኺበን ጸበባ፣ እኩት በለኒ መሬት ምስ ተኸባ። ተኸቢበና ቁባይ ዓለባ፣ ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ። ድምፂ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍግም ኣሎ። ሃየ መንእሰይ ኣትዎ ጅግና፣ ባናና ናጽነት። ዓዲ ሽሙም ታንኪ ምስ ነጎዳ፣ እሳት ምሽናቕ ውዒልካ ዶ ናንታ? ኣብ ዓመትና ናብ ማሕዘን ሰዓታ፣ ኣብ ዓመትና ናብ ማሕዘን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስኢንካያ ዛንታ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማላይ። ንሒዝካዮም ስኢኖም ዘመናይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደሙ በፀሓይ። ከምዚ ሕጂ ደሙ በፀሓይ። ድምፂ ይልዛ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍግም ኣሎ። ሃየ መንእሰይ ኣትዎ ጅግና፣ ባናና ናጽነት፣ ባናና ናጽነት፣ ባናና ናጽነት። ባናና ናጽነት። ሚሉ ኦይል። ሰላም፣ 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 ሰላም ኩልኹም። ኤኮ። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈለሉ ሰላም እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ከምቲ ልሙድ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? እምበኣር ናይ ሎሚ ምሸት ኣርእስትና ሒዝናዮ መጺና ዘለና ኸዓ ከምቲ ልሙድ ንሎሚ ምሸት እሂን ምሂን ንበሃለሉ እዩ። ኩሉ ግዜ እሂን ምሂን ክንበሃል ከዓ ተፈጥራዊ ባህሪ ስለ ዝኾነ፣ ምናልባት ንሕና ኤሪትራውያን፣ ንሕና ኤሪትራውያን ኣብ ውሽጢ ሃገር ዘየለ፣ ውሽጢ ሃገር የለን፣ ተራእዩ ይፈልጥ፣ ተሰሚዑ ይፈልጥ፣ ብሕጂ እውን ኣይመጽን እዩ። ኣብ መራኸቢ ብዙሃን ግን ዝረአ ዘይምርድዳእ ኣሎ። እንታይ እቲ ጠንቂ፣ መፍትሒኡ ኸ ኣብ ዝብል ኣርእስቲ ኢና ክነምሲ። ኣስዕብ ኣቢለ ምስኣ ምናልባት እዚ መደብና ዝበዝሕ ግዜ ኣነ ጥራሕ እየ ደምስየሉ፣ ኣነ ጥራሕ እየ ዝዛረበሉ። ስለምንታይ እዩ፣ መርሓባ ሶፊ፣ ስለምንታይ እዩ እንድሕር ኢልና፣ ግዜ ናትና 1 ሰዓት እያ ዘላትና። 5 ሰዓት፣ 6 ሰዓት ከምቲ ናይ ቀደም የለን። ኣብቲ ጽንኩር ኩነታት ሓቂ፣ ዘይከሓድ ሓቂ፣ ኣብቲ ናይ መጀመርያ ዝነበረ ናይ 4 ሰዓት፣ 5 ሰዓት ግድን እዩ፣ ንሕና ዝነበርናዮ ወይ ንሕና ከመይ ኢልና ንምስ ነርና፣ እዚ ሓደ ፍሉጥ ነገር እዩ። ኩሉ ግዜ እዚ ምስቲ ኣብኡ ዝነበረ ግዜ ወይ እውን ምስቲ ኩነታትካ ኩሉ ግዜ ስለ ዝኽየድ ከዓ፣ ንሕና ኣብቲ ኩነታትና ኣብዚ ሕጂ ዘለናዮ ከምቲ ናይ ቀደም የለን። ሓደ መነባብሮ ካልእ እውን ኣሎ። ምናልባት እቶም ስራሕ ዘየለ ወይ መነባብሮ ዘየለ፣ ምናልባት ኣብኡ ክተምስእ ክትውዕል፣ ግን እታ ሓንኮ መምርሒትና ነዚ መደብና ተዋሂቡ ዘሎ ናይ 1 ሰዓት ግድን እዋናዊ ዝበልናዮ ወይ ኣገዳሲ ክመሓላለፍ ዝበልናዮ ናይ 1 ሰዓት ፕሮግራም ኢና ንቐርብ። እዛ ናይ 1 ሰዓት ንብላ ኩሉ ግዜ፣ ኣብዛ ናይ 1 ሰዓት ከዓ እንድሕር እስኹም ኣቐዲምኩም ሃይ እንተዘይልኩምኒ፣ ኣብዛ ሰዓት እዚኣ ካብ 10 ደቂቕ፣ 15 ደቂቕ ንላዕሊ እንድሕር ኣብ ሙዚቃ ኮይኑ፣ እቲ ናይ ሙዚቃ ሙዚቃ እዩ። ናይ ሙዚቃ ነምሰሉስ ሙዚቃ እዩ። እቲ ንሕና ንጥቀመሉ ሰዓታት ግን፣ እዛ ናይ 1 ሰዓት እንድሕር ምህሮን ኣስተምህሮን እንተኾይኑ፣ ግድን ክንጥቀመላ። እንድሕር ዘይጀመርኩም ግን፣ እቲ ሕጊ ናትና ኣይፈርስን እዩ። መደብና መደብ ደቂ ሓደ ልቢ፣ ሕጊ ጀሚሩ ክሳዕ ዝፍጽም፣ ቅድም ንህዝቢ ኢና ዕድል ንህብ፣ ድሕሪኡ ኸዓ መዛዘሚ በዓልና ንገብረሉ። ኣብ መንጎ እናተዛረብካ ሰብ ክመጽእ ክእል ድዩ ዝብል ሓሳብ ኣሎ፣ ግድን እዩ። ክስቶ ክመጽእ ኢልካ ኸዓ ምጽባይ የለን። ክስቶ ክዛረብ ኸውን ኢልካ እውን ትፈልጦ ነገር ስለ ዘየለ፣ ግድን ኢኻ ስራሕኻ ክትጅምር ማለት እዩ። ስራሕና ስለ ንጅምር፣ ምናልባት ኣብ ከምዚ ሓደ ሓደ ከም ነቐፌታ፣ ከም ርእይቶ ዝኾነ ካብ ዝተፈላለየ ሓደ ሓደ ስለ ዝመጸኒ፣ ወይ ህርፋን ናይ ዘረባ ወይ ኣፍልጦ ካባኹም ንላዕሊ ኣለኒ ኣይኮንኩን። ግን እቲ መደብ እንድሕር ተጀሚሩ ክጅመር ኣሎ። ክንሰርሓሉ ኸኣ ኣለና፣ ክንዓየሉ ኸኣ ኣለና። እንተ ተጀሚሩ ኸኣ ነቲ ዳለየ ወይ ከኣ ነቲ ሒዝየ ዝመጻኹ ግድን እየ መሓላልፎ ዘለኒ። ኣብ ምንታይ? ኣብዚ 1 ሰዓት። እንድሕር ኣብዚ 1 ሰዓት እዚ 20 ደቂቕ፣ 50 ደቂቕ እንድሕር ንሰብ ንጽበ ኮይና፣ እቲ ዝመደብናዮ መልእኽቲ ክመሓላለፍ ኣይክእልን። ስለዚ ምናልባት እቶም ሃይ ትብሉና፣ እቶም ነዚ ሓሳብ እዚ ክንምልስ ንኽእል ኢና ትብሉ ወይ ትብላ፣ ኣቐዲምኩም ኣብዚ መደብና መደብ ደቂ ሓደ ልቢ፣ ኣብዚ መንጎ 10፣ 15 ደቂቕ ደሎ ወይ ስጋዕ 20 ደቂቕ ደሎ ስጋብ ኣነ ትጅምር፣ እቲ ዕድል ንዓኹም ንህዝቢ ቅድም። ኣነ ንገዛ ርእሰይ ቻርጅ ክኸውን እደሊ እየ። ቻርጅ ክገብር እደሊ እየ ካብ ህዝቢ። ምኽንያቱ ህዝቢ ኤርትራ መን እዩ እንድሕር ክንብል ኮይንና፣ ህዝቢ ኤርትራ ለባም፣ መዋህለሊ፣ ዓቃል፣ ትዕግስተኛ፣ በሊሕ። እዚ ካብቲ ህዝቢ እንታይ ኢኻ ትረክብ እንድሕር ኢልካ፣ ርእይቶ ክትረክብ ኣለካ። ወይ እውን ነቲ ዘሎ ኣርእስቲ እውን ባዕሉ ትንተና እንድሕር ጀሚሩ፣ ሽዑ መመላእታ ኣነ ጥቀመሉ። ቻርጅ እንድሕር ጌርና ጥቀመሉ ኣነ ማለት እዩ። ሕጂ ኣብዛ ኣተኩር ኣቢልና ኩሉ ግዜ ነዚ ዘለና ግዜ ክንጥቀመሉ እንድሕር ኮይንና፣ ግድን እዩ ኣነ ክጅምር ማለት እዩ። ብኻልእ ኣይትረኣይዎ። እቲ ዝጅምረሉ ምኽንያት ከምዚ ማለት እዩ። እንተ ኢልኩም እንተለኹም ግን ኩሉ ግዜ ኣብዛ ዘላትና ሰዓት ሕጂ እውን ድሕሪ እዛ ሓጻር ሙዚቃ ሃይ በሉኒ፣ ዕድል ክበኩም እየ። ሰላም ኩልኹም እቶም ሕጂ ትኣትዉ ዘለኹም፣ ካብ ላዕሊ ስጋዕ ታሕቲ፣ ካብ ራስ ቄሳር ክሳብ ራስ ሜራ ደሽቂ። ኢማን ተኽለ፣ ሃብቲት ዑቕባንሰ፣ ጅሚላ ዓብደልዋስዕ፣ ሰላም ኩልኹም። ሕራይ እቲ ግዜ ክንጥቀመሉ ሃይ ኢልኩም ኣለኹም። ደሽኪ ገብረ፣ ስኞር ደሽኪ ገብረ፣ መርሓባ መርሓባ፣ ሰላም ዓለይክ። ከመይ ውዒልካ? ደሓን ዶ ውዒልካ? ሰላም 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 ሰላም፣ እግዚኣብሔር ይመስገን። ሰላም ገዛና፣ ከመይ ኣሎ? ሕራይ ኩሉ ሰላም እዩ፣ ከምዚ ትሪኦ ዘለኻ ማሸል ሓል እዩ ዘሎ። ግርም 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 ግርም፣ ሰላም ኩሉ ኢልና ኢና ጠፊእና የለና። ግደይ በራኺ። ሰላም። ቀጽል ቀጽል። ናይ ሎሚ ምሸት ኣርእስትና ትከታተሎ እንተለኻ ብጻይ ደሽኪ። እስከ ኣብርሃለይ ናይ ሎሚ። ከብርሃልካ እየ፣ እንታይ እያ ትብል ዘላ መስለካ? ናይ ሎሚ ምሸት ኣርእስትና ንሕና ኤርትራውያን ሲ ኣብ ውሽጢ ሃገር ርኢናዮ ዘይንፈልጥ፣ ሰሚዕናዮ ዘይንፈልጥ፣ ብሕጂ እውን ዘይፍጠር ማለት እዩ ኣብ ውሽጥና። ምኽንያቱ ኣብ ውሽጢ ሃገር ዘየለ፣ ኣብ መራኸቢ ብዙሃን ግን ዘይምርድዳእ ሲ ይፍጠር ወይ ዘይምርድዳእ ዝተፈጥረ ምሽ ኣሎ። ዘይምርድዳእ እንታይ እዩ ትጠንቁ? ይረአ ኣሎ። ኦኬ። እንታይ ኮን ትጠንቁ ይኸውን? መፍትሒኡ ኸ? ምኽንያቱ ጽቡቕ እዩ። እዚ ኣብ መራኸቢ ብዙሃን ንሪኦ ዘለና፣ እዚ ደገ ኩሉ፣ እዚ ሓደ ንሓንቲ ኤርትራ ኣይኮና ንጓዓዝ ዘለና፣ ንጥቕምኻ ንጓዓዝ ዘለኻ ክትረዳዳእ ኣይትኽእልን። ንጥቕምኻ ኢኻ ትጓዓዝ ዘለኻ። ኩሉ ሰብ ንጥቕሙ እምበር ንሃገር ሓልዮት ወይ ናይ ህዝቢ ሓልዮት ኣይትርእን ኢኻ ዘለኻ። ጠቕላላ ማለት እዩ። ንጥቕምኻ ኮነ ከዓኒ ረብሑ ስለ ዝጎዲ ሰብ ረብሑ ከዓኒ ናይ ግድን ምርዳእ ክስእል ማለት እዩ። ንሓንቲ ሃገር ንሓስብ እንህሉ ወይ ንሓደ ህዝቢ ንሓስብ እንህሉ ግን፣ ቀደም ኣብ ቅድሚ ናጽነት ዝነበረ ንሓንቲ ሃገር እዮም ዝሓስቡ ነይሮም፣ ንሓንቲ ህዝቢ ዝሓስቡ ነይሮም። ንሶም ከዓ ንዓውዶም ኢና ኢና። ሕጂ ግን ንሕና ረብሓና ኢና ንሓስብ ዘለና። ረብሓ ስለ ዝኾነ ኣብ ረብሓ ጥራሕ ስለ ዝሓስብ ዘሎ ክረዳዳእ ኣይንኽእልን። እዚ ክብሎ ዝኽእል ኣነ ዘይረዳዳእና ዘሎ ማለት እዩ። ከመይ ጌርካ ከዕርፈ ይኽእል? ብምንታይ መንገዲ ተጓዓዝካ ክመሓየሽ ዝኽእል ዝብል ከዓኒ፣ ኣነ ከምኡ ከም ናተይ ኮይኑ ዝረኣየኒ፣ እቲ ህዝቢ ብምሉኡ፣ እቲ ብምሉኡ ዋላ እቲ ማስ ሜዳ ዝኸፍት ዘይኮነስ፣ ማስ ሜዳ ዝከታተል ወይ ከዓ ዝረአ ሰብን፣ ምልስ ኢሉ ንድሕሪት ናብ ህዝቢ ኤርትራ ወይ ከዓ ናብ ሃገር ኤርትራ ምልስ ኢሉ ናይ ኤርትራ ክምሰል ኣለዎ እየ ዝብል ኣነ። ወይ ከዓ ናብቲ ህዝቢ ወይ ከዓ ናብቶም ኣቦታትና ወይ ናብቶም ወለዶና ቀደም ዝነብሩ ናብኡ ምልስ ኢልና ናብኡ ክንምለስ ኣለና፣ ኣብኡ ተመሊስና ክነምልስ ክንክእል ኣለና እየ ዝብል ማለት እዩ። ንህዝቢ ኤርትራን ንሃገር ኤርትራን ክንሓልፍ ንክእል ኣለና ኩላና። ምእንቲ ህዝቢ ኤርትራን ሃገር ኤርትራን እዳ እምበር ምእንቲ ውልቅኻ እንድሕር ኮይኑ ክንሰማማዕ ኣይንኽእልን ኢና። ምእንቲ ውልቅኻ ንሪኦ ኣለና ማለት እዩ። ነንጅባ ክትዕቢ፣ ሓደ ጅቡ ክዕቢ፣ ሓደ ጅቡ ክዕቢ፣ ነንሕድዩ ምስምማዕ ሲኑ ኣብ ረረብሑ እዩ ተጓዒዙ ዘሎ ሰብ ማለት እዩ። ነቲ ኣብ ረረብሑ ዝጉዕዞ ዘሎ ሕጂ ኣብ ኣውራጃ ፈልዮም ኣለዉ። ጽኒሕ ኢሎም ከዓ ብዓዲ ክፈልይዎ እዮም። ብዓዲ፣ ካብ ዓዲ ከዓ መሽን ገዛ ብገዛ ክኸውን እዩ ማለት እዩ። ሕጂ እንታይ ይኸውን ዘሎ ዘርእየካ ዘሎ፣ ንምንታይ እቲ ኣውራጃ ዝፈላለ ዘሎ፣ ብኣውራጃ ዝኸይድ ዘሎ? እቲ ዘይበልዐ ሰብ ክበልዕ፣ ብድሕሪኡ ከዓ ናይ ኣውራጃ ከዓ ናይ ዓድታት መፂኡ፣ ካብ ዓድታት ከዓ ናይ ገዛውቲ ክመፅእ እዩ። ከምኡ እዩ ዝፈላለ ዘሎ። እዚ ከዓ እቲ ሓደ ምስ በልዐ፣ እለት ሓደ ምስ በልዐ፣ እቲ ሓደ ጨል ከምዚ እናገበረ ተጋጣሚ ኣይክእልን እዩ። ሓደ ከዓ በሊዑ ኣነ ከዓ ክበልዕ ኣለኒ፣ ክንድዚ ዓመት ኣቑፂርዎ፣ እታ 6 ወርሒ ገይሩ ኣሎ ዝበልዕ ኣሎ፣ ኣነ ከዓ ክኣቱ ኣለኒ። ከምኡ እንዳበልና ኢና ንኸይድ ዘለና። ነዚ ገዲፍና ግን ምልስ ኢልና ናብቲ ቦታትና፣ ኣብ በረኻ ኮይኖም ናብ ሓንቲ መንገዲ ኣጠሚቶም ራእይ ዘምፅኡ፣ ናብቲ ራእይ ክንጓዓዝ ኣለና ዝብል ሕልና እዩ ዘለና። ኣነ ከምኡ ክኸውን ኣለዎ። ኩሉ ሰብ፣ ነፍሲ ወከፍ ሰብ ንድሕሪት ተመሊስና እንታይ ስለ ዝኾኑ እዮም ትሽዓተ ብሄር እዮም ነይሮም? ንሕና ትሽዓተ ብሄር ኢና ዘለና ሕጂ። ትሽዓተ ብሄር ነይሮም ንሶም እውን። እሞ ከዓ ብዘይ ሓደ ሓገዝ፣ ብዘይ ብዝኾነ ነገር ሓይሊ፣ ብዘይ ዝኾነ መፅዋራት፣ ብሓንቲ ውልቂ ሞራልን ሓይልን ጥራሕ ማለት እዩ። ሕጂ እሶም ዳ ስለምንታይ እዮም፣ ከመይ ገይሮም ራእይ ኣርእዮም፣ ከመይ ገይሮም ነዚ ናፅነት ተጎናፂፎምሉ? ሓንቲ ራእይ ስለ ዝነበረቶም ወይ ከዓ ሓንቲ ዕላማ ስለ ዝነበረቶም። ንሳ ከዓኒ እንታይ ነይራ? ንህዝቢ ኤርትራ ንምድሓን፣ ንሃገር ኤርትራ ናፃ ንምውፃእ ነይራ። ንሳ ከዓኒ ኣውፅማ ማለት እዩ። ሕጂ ከዓ ነዚ ህዝቢ ኣነ ወይ ከዓ እንታይ ሽሙ ክብሎ ዝደሊ፣ ኩላና ናብኡ ክንጥምት ንክእል ኣለና። ናብቲ ናይ ኣቦታትና፣ ናብቲ ናይ ቀደም ዝነበረ ባህልና፣ ናይ ቀደም ዝነበረ ልምድን ባህሪ ናይ ኣቦታትና ናብኡ ክንጥምት ኣለና። ጉዳይ ሃገርና ሓንቲ ከዓ ክንጥምት ኣለና። ኤርትራ ጥራሕ ምዃና ጥራሕ ክንጥምት ኣለና። ህዝቢ ኤርትራ ከዓ ምዃኑ ከዓ ክንርኢ ኣለና እምበር፣ ንህዝቢ ኤርትራ ፈራሪቕካ ኣብ ዘይ ዓድኻ፣ ዓድኻ ሂብካ፣ ዘይናቱ እንዳሃብካ፣ ዘይናቱ እንዳበልካ ናብ ረብሓ ገዲፍና ክምለስ ዝኽእል እንድሕር ኮይኑ፣ ናብ ኤርትራ ጥራሕ ከነማዕዱ ኣለና። ናብ ኣቦታትና ዝሓለፍዎ ታሪክ ክንመሃር ኣለና። ታሪክ ዝሓለፍ፣ ሕሉፍ ታሪክ ተዘይተማሂርካ ራእይ ክተምፅእ ትኽእል ኢኻ። በቲ ሕሉፍ ታሪክ ኢኻ ራእይ ክተምፅእ ትኽእል። እቲ ራእይ ዘምፅእ ታሪክ ከዓ ተመሊስና ንዕኡ ክነንብብ ክንክእል ኣለና ዝብል ተኣሽሙ እዩ ዘለኒ። ብዝኾነ ካባይ ዝበልፁ ከዓ ኣዝዮም ስለ ዘለዉ ካብኡ ክንመሃር ከዓ ክብል እየ። ኣብዚ ኣነ ይኣኽለኒ። ኣጋጣሚ ኣነ ሰላም ክብል ኢለ ደዊለ ኣጋጣሚ ጠፊአ ስለ ዘለኹ። ሕራይ ብጻይ ደሽኪ፣ ኣዚና ነመስግነካ ብስምና ብስም ተኸታተልቲ መደብና፣ መደብ ደቂ ሓደ ልቢ። ቴንክ ዩ፣ የቐነለይ። መርሓባ፣ መርሓባ። ቴንክ ዩ። ሕራይ ካልኦት እንተለኹም እውን ሕጂ ዕድል ኣነ ክበኩም። ኦኬ። ኪዩ። ካልኦት እንተለኹም ዕድል ክበኩም። ሃይ በሉኒ። እንተለኹም ክበኩም ዕድል፣ ሃይ በሉኒ። ሕራይ፣ ሕጂ እውን ስለ ዘየለኹም፣ ኣማራፂ ስለ ዘየለ፣ ከምታ ዝበልኩኹም እያ፣ ኣብ ስራሕና ክንጅምር ኢና። ኤኮላ። ሕራይ እምበኣር ምናልባት ደሽካ እኳ ዳርጋ ወዳዲእዋ እዩ ከይዱ። ምክንያቱ ንሕና ምናልባት እዞም ኣብ ስደት ወይ ኣብ ዲያስፖራ ንርከብ ኤርትራውያን ኣብዚ መራኸቢ ብዙሃን ኣብቲ ትሪኦ ማለት እዩ፣ ዘይ ናይ ምርድዳእ ስነ ሓሳብ ትርኢ ኢኻ። ስነ ሓሳብ እንዲ ኩሉ ግዜ ኣብ ሜድያ ናይ ብረት ወይ ናይ በትሪ ናይ ኢድ ኣይኮነን። ኣብዚ ናይ ስነ ሓሳብ ዘይምርድዳእ ግን ኣብ ግዜ ብዙሕ ግዜ ትርኢ ኢኻ። ሕጂ እቲ ጠንቂ ዝብል ኣነ እንታይ እዩ፣ መጀመርያ ከምዚ ብጻይና ደሽክ ዝበሎ ብዛዕባ ሃገር ዝሓስብ፣ ብዛዕባ ህዝቡ ዝሓስብ፣ ህዝቢ ምስ ህዝቢ ኣይባእስን እዩ። ህዝቢ ምስ ህዝቢ ኣይባእስን እዩ። ምክንያቱ ህዝቢ ምስ ህዝቢ እንድሕር ተባኢሱ ንሃገር ይሓስብ እዩ ዘሎ፣ ሃገር ትዓኑ ኣላ። ህዝቢ ምስ ህዝቢ እንድሕር ተባኢሰን፣ እዞም ጎረባብትና ንሪኦ ዘለና ናይ በዓል ሊብያ ዋላ ኮለል ከይበልና፣ እቶም ህዝቢ ተባኢሶም እታ ሃገር ዓንዮም፣ ኣብዚ ናይ ዝሓለፈ ክንደይ ዓመት ከም ዝረኣኹሞ ልዕሊ 2 ሚልዮን ህዝቢ ሊብያ ሃሊቑ ኣሎ። ዝርዳኣሉ ከማን ኣይተረኽበን። መን እዩ ዘህልቆ ዘሎ? ህዝቢ ምስ ህዝቢ እዮም እዚኦም። ሕጂ እዚኦም ሓለይቲ ሃገር ድዮም? ኣይኮኑን። ብሃገር እንድሕር ንሓስብ ኮይና፣ ቅድም ሃገር ከመይ ኢላ ከም ዝመፀት ግድን መጀመርያ መሰረታዊ ኣምር ክንወና ኣሎ። ሃገር ብኸመይ እዩ መፅኡ? ሃገራት ብኸመይ እየን ዝቆማ? ሃገራት ብኸመይ እየን ዝፈርሳ? ሃገራት ክቆማን ክፈርሳን ብደቂ ሰባት እየን። ደቂ ሰባት መጀመርያ ንሳቶም ሓደ ሓያል ስነ ኣእምሮኣዊ ኣቋውማ ተለዎም ነተን ሃገራት ይቆማ እየን። ክዓንዋ እንተኽኢለን ከኣ ስነ ሓሳብ ናቶም ከኣ ዜሮ እንድሕር ኮይኑ ከኣ እተን ሃገራት ይዓንዋ ማለት እዩ። ምኽንያቱ ሓንቲ ዕድለኛ ስድራ ክትበሃል እንድሕር ኮይና ደድወለደቶም ብሉፃን ሕሩያን ክኾኑ ኣለዎ። እታ ስድራ እየ ዝብል ዘለኹ። ሃገር ከም ስድራ ጌርና ንውሰዳ፣ ከም ኣደ ጌርና ንውሰዳ። እዛ ስድራ እዚኣ ዕድለኛ ክትከውን እንድሕር ኮይና እቶም ዝወለደቶም ክርተት ኢላ ዘዕበየቶም እንታይ ክኾኑ ኣለዎም? በላሕቲ፣ ረቀቕቲ፣ ለባማት፣ ለዋሃት፣ ለጋሳት፣ ንፉዓት ኣብ ኩሉ መዳይ። ስለዚ እታ ስድራ ሕጂ እንታይ ገይራ? ወሊዳሲ ተቐሊታ ኣላ ማለት እዩ። ሃገር ልክዕ ከምኡ ጌርና እንድሕር ወሲድናያ፣ እዛ ሃገር ኤርትራ እዚኣ ካብ ትፍጠር ንበላ ደሓን፣ እዛ ሃገር እዚኣ ልእላውነታ ካብ ተምጽእ፣ ካብ ትዕቅብ ማለት ናጽነታ ካብ ተምጽእ፣ ልእላውነታ ካብ ትዕቅብ ጥራይ እስኪ ዋላ እዞም ሓድሽ ወለዶ ኣብዚ መራኸቢ ብዙሃን ንበዝሕ ንሕና ኢና እዞም ሓድሽ ወለዶ። ብዛዕባ ሃገር እንድሕር ንዛረብ ኮይንና፣ ሃገር መጀመርያ ከመይ እያ መጽያ? ሃገር እናተባኣስካ ኣይመጽን። ሃገር እናተቃወምካ እናተጓጃጀልካ ኣይመጽን እዩ። ሃገር በውራጃ እናተፈላለኻ ኣይመጽን እዩ። ሃገር በትን በትን ላዕልን ታሕትን እንዳበልካ ኣይኮነን ዝመጽእ። ሃገር ክመጽእ ከሎ ናቱ ደረጃ ኣለዎ። ናቱ ደረጃ ኣመጻጽኡ ከዓ እንታይ እዩ? ኩሉ ግዜ ንሕና ክንፈልጦ ዘለና ወይ ክንዕዘቦ ዘለና ኣመጻጽኣ ናቱ እንድሕር ንፈልጥ ኮይና ክንደይ ምረትን ቅንጅሕትን ተኸፊሉ፣ ክንደይ መስዋእቲ ተኸፊሉ፣ ብኸመይ ግን ኣብ መጨረሻ ኣብ ዓወት ክበጽሑ ተኾይኑ ከዓ ሓደ መጀመርያ ናቶም እንታይ ረቋሒ ነይሩ? ሃገር እዩ። ሃገር ንምንታይ? ሃገር ንምህላው እንድሕር ኮይኑ ንልእላውነት ህዝቢ ንምዕቃብ ወይ ክብሪ ህዝቢ ንምዕቃብ ወይ ናጽነት ህዝቢ ኤርትራ ንምዕቃብ ንምምጻእ ነይሩስ ንምዕቃብ ከዓ ዋጋ ከፈላ። እዚ ሕጂ እቲኦም ብዛዕባ ሃገር ደምጽኡን ብዛዕባ ሃገር ደዓቀቡን ናይታ ሃገር ዘለዉ ህዝቢ ወይ መንግስቲ እዮም። ንሕና ንዘራረቦ ዘለና ኣብዚ ካብ ኩሉ ወፃእ ሓዲግ ስለ ህዝቢ ንብል ምስ ህዝቢ ንበኣስ፣ ምስ ህዝቢ ንፃረፍ፣ ወዲ እዚኣ ጓል እዚኣ ንብል። ስለ ሃገር ንብል ሃገር ክስማ ተደልዮም ውረርዋ ተደልዮም ዕነዋ ንብል። ኣብ ምንታይ ኢና ዘለና? ንምንታይ ሕጂ ከምዚ ብፃይና ደሽክሎ ፀንሐ ውልቃዊ እዩ። ውልቃዊ ረብሓታትካ፣ ውልቃዊ ስልካ ኣብ ኣፍካ ዘሎ ዝረስሐ ቃላት ምድርባይ፣ ኣብ ኢድካ ዘሎ ዝረስሐ በትሪ ምድርባይ፣ እዚ እቲ ናትና መጀመርያ እቲ ጠንቅታት ዝኸውን ዘሎ ገለ ካብቲ ጠንቂ። ከም ካልኣይ መምፂና ስለ ዘይንፈልጥ ወዲ ሰብ ክመፅእ ከሎ መምፅኡ ክፈልጥ ኣሎ። ተርኒንግ ፖይንት መበገሲ ዘይብሉ ሓደ ኢንጂነሪ ገዛ ክሰርሕ ኣይክእል፣ ዲጋ ክሰርሕ ኣይክእል፣ ፅርግያ ክሰርሕ ኣይክእል። ተርኒንግ ፖይንት መበገሲ ክህልዎ ኣሎ። እታ ሓንቲ መበገሲት ንዝደለዮ ንኩሉ ይበፅሕ። ብኣይ ትብገስ። ኣዕናዊት እንድሕር ኮይና እታ ገዛ ክትህነፅ ከላ ትዓኑ። እታ ፅርግያ እውን ጠቕላላ ኣይትኸውን እያ። እታ መበገሲት ነጥቢ ወይ ከዓ እታ መበገሲት ተርኒንግ ፖይንት ግን ሓንቲ ንሳ ንፅርቲ ክትከውን ኣለዋ። እቲ ኢንጂነር ብዓወት ብኣኻ ዓኑ። ንሕና ደቂ ሰባት ንሕና ወይ ኤርትራውያን መፂና ዘለና ኸ መምፂናስ እንታይ እዩ ቅድም? መምፂና መጀመርያ ፖለቲካ ዝበሃል ድምፂ ህዝቢ ኤርትራ ኣይኮነን። ዝኾነ ዝወለዶ እዚ ብፖለቲካ ኣይተሰደድና። ሕራይ ኣሳይለም ናትና ፖለቲካ ኢሎምና እምበር ንሕና ንፈልጦ ነገር የለን። ንፈልጦ ነገር የለን። ኢሎምና ኦኬ ጌርና ፅቡቅ ሕራይ ሰብ ክነብር እንድሕር ኮይኑ ሓሲኻ ምንባር እዩ ዝበሎ እቲ 21 ክፍለ ዘመን ሓሲና ነንብር። ሓሲና ክንነብር ከለና ግን ኣሕዋትና ተጸላላእኻ ድዩ? ኣሕዋትና ተሃራረምካ ድዩ? ኣሕዋትና ተቐተልካ ድዩ? ኖ። ንሕና ክንነብር እንድሕር ኮይንና፣ ንሕና ብሰንኪ መን ተሰዲድና ክንፈልጥ ኣለና። መሰደዲና እንድሕር ንፈልጥ ኮይንና ኸዓ፣ መጀመርያ እቲ ዘሰድደና ኣብታ ሃገር ዘሎ መንግስቲ፣ ኣብታ ሃገር ዘሎ መንግስቲ ከምዞም ሱዳናውያን ይኹኑ፣ ሊብያውያን ይኹኑ፣ ዋላ ኢትዮጵያውያን ይኹኑ፣ ንዕኦም ጥራይ ዝብሉ ነይሮም እንተዝኾኑ ሓለፍትናስ እንታይ ደኣ ምበልና? ሓለፍትና ስጋብ ሕጂ ጫማ ዘይቀየሩ፣ ሓለፍትና ስጋብ ሕጂ ስድረኦም መስተይ ማይ ታኒካ ዘይብሎም፣ ሓለፍትና ስጋብ ሕጂ ደሞዝ ዝበሃል ዘይብሎም፣ ሓፋሹ እቲ ውትድርና፣ እቲ መንግስቲ ዝበሃል ብዘይ ደሞዝ ንመስዋእቲ ዝቀዳደም፣ ብጀካ ተሰዊኡ 70 ዓመት ገይሩ፣ መበል 60 ዓመት ኮይኑ እንታይ ቀይሩ ከይዱ ኢና ንፈልጥ? ንስለመን እዩ እዚ ኩሉ ዋጋ ዝተኸፊሉ? እቶም ዋጋ ዝተኸፍሉ ኣብቲ በረኻ ተሪፎም፣ እቶም ኣብ ዓዲ ዝኣተዉ እኮ ከፊልዎም ዘሎ። ምኽንያቱ እዛ ስድራ እዚኣ ሓብሒባ ዝዕበየቶም ደቃ ንፉዓት እንተዘይኮይኖም ዝኸፍአ እዩ ዝሕጂ። እዞም ኩሎም ንዓና ክብሉ ዕድመ ንእስነቶም ዝኸፈሉ ኣቦታት፣ ዕድመ ንእስነታት ዝኸፈላ ኣዴታትና ሲ እንታይ የኽሓሰአን? ተሰዲድና መምጽኢና ፈሊጥና፣ እንቶ ተማሂርና፣ እንቶ ሞያ ዓጢቕና፣ እንቶ ገንዘብ ዓጢቕና፣ ነዛ ሃገር እዚኣ ክንኩሕላ፣ ኣብታ ዝተኳሓለት ሃገር ከኣ ንሕና ሸናዕ ክንብለላ። ኩሎም እንድሕር ተሰዲዶም ርኢኹሞም፣ እስራኤላውያን ይኹኑ፣ ኣሜሪካውያን ይኹኑ፣ እንግሊዛውያን፣ ስደተኛ ዘይብሉ ሃገር የለን። ኣብ እስራኤል ዘሎ ስደተኛ ኣፍሪቃ ማእለያ የብሉን። ኣብ ኤውሮጳን ኣሜሪካን ኤሽያን ዘለዉ እስራኤላውያን ስደተኛ ኸኣ ማእለያ የብሎምን። ስለምንታይ ስደተኛ? ንስራሕ እዩ። ስለምንታይ ኣብ ዓዶም ዝዓዶም ሰላም? ብሰላም ኣይኮኑን መጺኦም፣ ንሶም ብስራሕ እዮም መጺኦም። ናትና ኸ እንታይ እዩ? ብፖለቲካ ተባሂሉ። ምኽንያቱ ከምኡ እንተጌርካ እያ እዛ ዓለም ትቕበለካ። እዛ ሓሳዊት ዓለም ንሓንቲ ሃገር ክትዕንዋ ትደልያ ናይ ፖለቲካ ጸገም ኣሎ። ንመን? ነቲ ዘረበአን ዘይሰምዕ መንግስቲ፣ ነቲ ብመንገደን ዘይከይድ መንግስቲ፣ ነቲ ከበልጸን ዘይክእል መንግስቲ፣ ነቲ ብናተን ሓሳብ ዘይከይድ መንግስቲ ኩሉ ሻዕ እንታይ እዮም? ኣንጻር ናቱ እዮም ዝኸዱ። ኣንጻር ናቱ እንድሕር ኮይነን መጀመርያ ሶማላውያን እዮም ቅድሜና ነይሮም ኣብ ስደተኛታት። እንድሕር ሶማላውያን ኢትዮጵያዊ ሶማሊ ልህብ ነይሩ፣ ኤርትራዊ ሶማሊ ልህብ ነይሩ። ምኽንያቱ ከምኡ እዩ ነይሩ። ንሶማላዊ እታ ኣክል እዚኣ ምስ እተውላ ግን እንታይ ገይሮማ? ሶማላዊ ሓቲቱ ወረቐት ሽዑ እዮም ድብዎ፣ ደይኮን ወረቐት። ንግዚኡ ንበር ኣብዚኣ። ንዑ ጥራይ ስድርኡ ከምጽእ ኣይክእል፣ ናብ ስድርኡ ክገይሽ ኣይክእል። ኣብዚኣ ተደርቢ ይንበር። ኣብ ሙሉእ ዓለም ከምኡ እዩ ዘሎ ሕጂ እቲ ናይ ሶማል። ሁማኒቲ ወረቐት ኢኻ ትወሃብ። ሁማኒቲ ድዩ ዘለዎም ሽግራዊ? እሶም እኮ ናይ ፖለቲካ ጸገም እዩ ዘለዎም። ሰብ ቃተል እዩ ዘሎ ኣብ ሶማል። ናይ ዝብላዕ ስኢነ፣ ናይ ዝስተ ስኢነ ሁማኒቲ ወረቐት። ኣብዚ ዘለናዮ ሃገር ግን ከምኡ እዮም ዝወሃቡ። እቲ ድድለ ዕላማ ስለ ዝሃረሙ። ንሕና ኸኣ እቲ ናይ ፖለቲካ ኣሳይለም ዝበሃል ንሕና ንምንታይ እዮም ዝጥቀምሉ? ነቲ ዘረብኦም ዘይሰምዕ መንግስቲ፣ ነቲ ዘረብኦም ዘይሰምዕ ኣብኡ ዘሎ መሪሕነት ከዳኽምዎ እንድሕር ደልዮም፣ በቲ ናታቶም ዘውፅዎ መንገድታት ወይ መምርሕታት ብኡ ገይሮም ክዕንዎ ኣለዎም። ኦኬ፣ ጽቡቕ ናቶም ስትራተጂ፣ ንሕና ኸኣ ስትራተጂ። ኣብ ዓለም መግዛእቲ ምህረካ እዩ። ምሁራን ኢና ንሕና ክንከውን ዝግባኣና። ጣልያን እንታይ ኢሉ ኣትዩ ናብ ኤርትራ ንፈልጥ ኢና። እንግሊዝ እንታይ ኢሉ ኣትዩ ንፈልጥ ኢና። እንዳመሳመሰ ብህዝቢ ንህዝቢ ኸኣ ባዕሎም ወታደራት ኤርትራውያን እዮም። ኣብ መንግስቱ ሃይለማርያም እንታይ ነይሩ፣ ሃይለ ስላሴ እንታይ ነይሩ፣ እዚ ኩሉ ዝጥቀምሉ ምስምስ ንምንታይ እዩ? ንንግስነቶምን ንስልጣኖምን ንክብረቶምን ክብሉ እንተዘይኮይኖም ንህዝቢ ኤርትራ ሓልዮምሉ ይፈልጡን እዮም። ዝኾነ ባዕዲ ኣብ ኤርትራ ኣትዩ ጸይቑ ኣፍሪሱ ቀቲሉ ሓሪዱ እምበር ወላ ሓንቲ ዝገብሮ ነገር የለን። ዝገበሮ ነገር ንህዝቢ ኤርትራ ፋይዳስ የለን። እዚኣ ካብዚ መግዛእቲ ረቢሓ ትበሃል ኤርትራ የለን። ካብኡ ናብኡ ኤርትራ ጣልያን ንዕኡ ኢሉ ስለ ዝሓዛ ንሃገር ኤርትራ ንዘለኣለም ኢሉ ስለ ዝሓሰባ ኣብ ገለ ቁሩብ ህንጻታት ይኹን ዋላ ኣብ ገለ መራኸቢታታት እውን ቁሩብ ፈቲኑ ማለት እዩ። ንሱ ዝገበሮ ሓይሽ ካብቶም ከምኡ ዝገዝኡ ማለት እዩ፣ ወይ ክገዝኡ ዝመጹ ማለት እዩ። ስለዚ ንሕና ካብኦም ክንመሃር እንድሕር ኮይና ሓደ መምጽኢና ንሕና ክንፈልጥ ኣለና። ኣብዚ ደባእስ የብልና፣ ደቋይቕ የብልና፣ ምስ ኣሕዋትና ደተሓራርቕ የብልና። ብዛዕባ ሃገርን ሃገራውነትን ወይ ከዓ ብዛዕባ መንግስትን ህዝብን ንሓሊ እንድሕር ኮይና ንሕና ስለ ዝተባኣስና እዚ መራኸቢ ብዙሃን ዝመጽእ ለውጢ የለን። ንሕና ስለ ዘይተረዳዳእና ኣብ ባይታ ኣብዚ ዲያስፖራ ዝመጽእ ለውጢ የለን። ሃገር ብኸምኡ ኣይትህነጽን እያ፣ ብኸምኡ ከዓ ንዓ ኣይትጠቕማን ኢኻን ወይ ኣይንጠቕማን ኢና። ስለዚ መምጺእና ግን ንሕና ንፉዓት እንድሕር ኮይንና ስደት ሓደ ዓቢ መምህር እዩ ንዝተጠቐምሉ ማለት እዩ። ኣብ ስደት እንታይ ኣሎ? ኣብ ኩሉ እንታይ እዩ ዘሎ? ኣብ ደይ ዓድኻ ቋንቋ ጸግመካ፣ ኣብ ዘይ ዓድኻ ገዛ መን ኢኻ ኢሎም ብቆርበትካ ጸልኡኻ፣ ክቕበሉኻ ኣይክእሉን እዮም። ካልእ ናይ ወረቐት ከይሓዝካ ክርተት ኢልካ፣ ደሓር ኣብዚ ምስ መጻኻ ስራሕ ከም ድሌትካ ኣይረኸብካን። እዚ ኩሉ እዚ ናይ ባሕርን ናይ ሳህራን ሽግር ተደሚሩ ስደት እዩ ዝሕል። እዚ ስደት እዚ ሓደ ዓብዪ ዩኒቨርሲቲ ንዓና ክኸውን ዝግባእ። ካብዚኦም እንታይ ተማሂርና? ኣተሓዛ ገንዘብ ንምሃር። ካብዚኦም እንታይ ንምሃር? እዚኣቶም ንዝደለይዎ ነገር ዓውዓው ኢሎም ዘይገብሩ፣ ቀስ ኢሎም። ንሕና እንታይ ንገብር? ካልእ ካልእ ከዓ ብዙሕ ንሕና ንገብር። ኣብ ዓዶም መፂና ኣይተምሃርና ንሕና። 30 ቆልዓ ሓንቲ ሰበይቲ ትወልድ። 30 ቆልዓ ናይ ምዕራባውያን እምበር ንዓዶም ዝኸዱ የለውን። ኣብዚ ታደ ኣብዚ ማዳ ጌራ ትዕብዮም፣ ፃዕዱ ክላባ ትዕብዩ። እቶም ቆልዑ ከዓ ሓሚሎም ሓማሚሎም ንዓና ከማን ሓንጎልና ጠውዮም ኣይኮነን። ንዖም ሓንጎሎም ጠውዮም ኣብ ኤርትራ ከይዶም ክታኮሱ ይክእሉ፣ ኣብ ኤርትራ ከይዶም ክከላኸሉ ይክእሉ። ንዖም እዮም ገይሮም። ስለዚ እቲኦም ብኸልቢ ብገንዘብ ገይሮም ከዓ ሰባት ግዝኡ። ሕጂ እቲ ኒግሮ ስሌፍ ዝበሃል ሰባት ካብ ኣፍሪቃ ገዚእኻ ምምፃእ ኣብዚ ከዓ ሓደ ምዕበል እንታይ ገይሮም? ፋብሪካ ምፍራይ ናይ ኣንስቲ፣ ምፍራይ ናይ ኣፍሪቃውያን ኣምፅኦም፣ ምፍራይ ናይ ኤሽያውያን ኣምፅኦም ኣብዚ ዜግነት ናቶም እብዎም። ድሕሪኡ ከምኡ እንዳገበሩ ንሳቶም ይጥቀሙልና ማለት እዩ። ንሕና ግን የለን፣ ኣይፈለጥናያ ስጋዕ ሕጂ ስደት። እሱ ጥራይ ከይኣክልካ ኣብ ነንሕድሕድካ ከዓ ዘይምርድዳእ። ነንሕድሕድካ ዘይምርድዳእ እንታይ እዩ? እቲ መጀመርያ መምፅእኻ ዘይምፍላጥ። ንሕና ፖለቲካ የምፅኣና፣ ናይ ሃይማኖት ፀገም የብልና ኣብ ዓድና። ኣብ ዓድና እታ ዝነበረ ፀገም ናይ ኩናት ፀገም ነይሩ። እታይ ናይ ኩናት ከዓ ዝሒላ ዶ ኣይዝሓለትን? ሃገራዊ ምንዋሕ ኣገልግሎት ነይሩ ዶ? እወ ሕራይ። እሱ እውን ንገዛእ ርእሱ ንዓናን ንዓኹምን ኣብዚ ሶሻል ሚድያ ደባእሰና። እሱ እውን ኣይበኣስን እዩ። እቲ መንግስቲ ደጊፍካዮ ዶ? ብባላ ገይሩ ዝድገፍ መንግስቲ ኣይኮነን። ሎሚ ገና ኣብ ሰውራ ከሎ ኣይተደግፈን። ደጋፊ መንግስቲ ገለመለ ዝበሃል የለን። ኣፍቃሪ ሃገር፣ ኣፍቃሪ ህዝቢ ግን ግድን እዩ። ኣነ ህዝበይ የፍቅር እየ፣ ሃገረይ የፍቅር እየ እንተኢለስ መን ይኸልኣኒ? ኣላ ማለት ኢልና ኣነ ህዝበይ ይፈቱ እየ፣ ሃገረይ ይፈቱ እየ። ስለዚ ንሃገረይ ዝፈቱ ሰብ ኣይትፈቱን ኢኻ ትብለኒ ሰብ ኣሎ። ኣይትፈቱን ኢኻ ፅላእ እያ ንሃገርካ ዝብለካ ዲክታተር ኣሎ። ዲክታተር እንታይ ማለት እዩ? ጨፍላቂ ረጋፂ። ንስኻ ከምኡ እንድሕር ረኺብካ፣ ንዓኻ እንድሕር ተረገፅካ፣ እንተተጨፍሊካ ኦኬ። ኣነ ንስኻን ግን ደባእስ የብልና። ንዓኻ ጨፍሊቕካ ድዩ? እወ። ስለምንታይ ትድግፎ? ኣነ ዝድግፍኮ መንግስቲ የለን። ኣነ ዘፍቅሮ ክህልወኒ ይኽእል እዩ፣ ዝፈትዎ ክህልወኒ ይኽእል እዩ። ምድጋፍ ማለት ግን ብህይወትካ፣ ብገንዘብካ፣ ለይትን ቀትርን ነቲ መንግስቲ ትብሎ ዘለኻ ኣበርክቶ ምስ ትገብረሉ ደጋፊ ናይቲ መንግስቲ እዩ ትበሃል። ደጋፊ ናይቲ መንግስቲ እንተዝኸውን ኩላህና ኣብዚ ዲያስፖራ ዘለና ኣብኡ ኮፍ ምበልና። ምድጋፍ ግን ክንፈልጦ እንደለና ሃገርካ ምፍቃርን ህዝብኻ ምፍቃርን ምድጋፍ ኢልካ እንድሕር ትሓስብ ኣለኻ፣ ምናልባት ተቃዋሚ እየ ትብለኻ ትጋገ ኢኻ ዘለኻ። ንስኻ እውን ንገዛእ ርእስኻ ነዛ ሃገር እዚኣ እንድሕር ትሓልየላ ኮንካ፣ ብዛዕባ ሃገር እንድሕር ትዛረብ ኣለኻ፣ ቅድም መንግስቲ ከመይ ኢሉ መፂኡ? መንግስቲ ክትቅይሮ ከለኻ ብኸመይ እዩ ዝቕየር? ብሓይሊ መንግስቲ ድዩ መፂኡ? ብሓይሊ ድዩ ዝቕየር እዚ መንግስቲ እዚ? ሃገር ክትዓኑ ኣለዋ፣ ሃገር ክትጠፍእ ኣለዋ። ከምኡ ይኮነን እቲ ሓሳብ። እዚ መንግስቲ እዚ ክጭፍጨፍ ኣለዎ ትብል፣ መን እዩ ዝቕጥቀጥ? ንመን ኢኻ? ዲክታተር፣ ሓደ ሰብ ዲክታተር ትብል፣ 20 ሰብ ዲክታተር ትብል፣ 30 ሰብ ዲክታተር ትብል። 400,000 ሰራዊት ናይ ኤርትራ ግን ዲክታተር ትብሎ? ንዕኡ ክቐትል ዝመፀ ሰብሲ እንታይ ኢኻ ክትብሎ? ንዕኡ ክዘምት ዝመፀ ስኸት ሚሉ ኢዳው ጣሚሩ፣ እዚኦም ስ በቃ ዝመትዎ ነቶም ዲክታተር እዮም ደልዮሞ፣ ይሕለፉ ኢሉ ተፀጊዑ ክሕልፎም ኢልኩም ትፅበዩ? ኣደይ ትሕልፎም ኣዴኹም፣ ማሕረየን ኣዴታትና። ሓወይ ይሕልፎም ሓውኹም፣ እዚኦም ስርሖም እዩ። ነዚኦም ክቐትል ኣለዎ። እዚኦም እናተቐትሉ ኸ መን ዳ እሞ ዲክታተር ትብሎ ዘለኻ? ኩሎም ዲክታተር እዮም ማለት እቶም ወታደር። ስለዚ ቁሩብ ክንፈልጦ ዘለና ንሕና መጀመርያ ሓደ ናይ ፖለቲካ ዓቕምናን ደረጃናን ኣይኮነን። ኣነ ከም ናተይ ትዕዝብቲ ክሪኦ ከለኹ ዓቕምናን ደረጃናን ኣይኮነን። ፖለቲከኛታት ኣይኮነን። ፖለቲካል ሳይንስ ዝተምሃረ ሰብ ወይ ናይ ፖለቲካል ሳይንስ ኣምር ዘለዎ ሰብ መጀመርያ ምስ ህዝቡ ይድፋቐር፣ ምስ ሃገሩ ከዓ ይፋቐር፣ ነቲ ስነ ሓሳብ ከዓ ክቃወሞ መሰል ኣለዎ። ብዛዕባ ሃገርን ሃገራውነትን ሃገራዊ መንነትን ብዛዕባ እቲ ካልእ ግን እዚ ንዓና ከባእሰና ኣይግብኦን እዩ። እቲ ፀገም ግን እንታይ እዩ ዘዛርበና ዘሎ፣ እንታይ እዩ ዘባእሰና ዘሎ ዘይምፍላጥ። እቲ ቀዳማይ ደርጌ ትብሎ ዝፀናሕና ብዛዕባ ሃገርን ህዝብን እንድሕር ኮይኑ ሃገርን ህዝብን ቅድም ክትሓልየሉ ኣለካ፣ ሃገርን ህዝብን ቅድም ክተፍቅር ኣለካ። ብድሕሪኡ እዚ ኣብ መምፅኢና ዘይምፍላጥካ፣ መምፅኢኻ ገዲፍካ ስራሕ የብልካ፣ ሞያ የብልካ፣ ገለ የብልካ፣ ነንሕድሕድካ ፌስቡክ እንድሕር ክትበኣስ ውዒልካ፣ እዚ ሕጂ መን እያ ትኸስር ዘላ? ሃገር ኤርትራ እያ ትኸስር ዘላ። ህዝቢ ኤርትራ እዩ ዝኸስር ዘሎ። ንሕና ኣይኮንናን፣ ንሕና ክንጠቕማ ኣይኮንናን። ንሕና ክንጠቕማ እንድሕር ኮይና ቅድም ንሕና ነብስና ንኸውን። እንተ ብገንዘብና፣ እንተ ብሞያና፣ ብዝተፈላለየ ምኽንያት፣ እንተ ብትምህርትና፣ ብዝተፈላለየ ምኽንያት ቅድም መምፂና ንፍለጥ። መበገሲ ዕላማና ካብ ኤርትራ ናብራና ክንቅይር፣ ናብራና ክነመሓይሽ፣ ህይወትና ክንመርሕ እንዲና መፂና። ወቅድም ነዚ ንግበር። እዚ ምስ ገበርና፣ ሰላም ኩልኩም እቶም ሕጂ ትብሉ፣ እዚ ምስ ገበርና ኩሉ ግዜ እንታይ ክንገብር ኣለና? እዚ ምስ ገበርና ኢና ንሕና ክንዘራረብ ንኽእል፣ ወይ ከዓ ንሕና ከዓ ብዛዕባ ምድጋፍ ምቋም ገለ መለ ክትብል ትኽእል። እሱ እውን ንምንታይ እዩ ንዓይን ንዓኹም ደባእስን ደተሃራርም ደቃትልን እውን ክህልወና እዩ። እዚ ሕጂ ኣንፈትካ ምስሓት ተዘይኮይኑ ተቃዋሚ ኢልካ ንሰብ ኣይትሃርሞን ኢኻ፣ ደጋፊ ኢልካ ንሰብ ኣይትፀርፎን ኢኻ። ኖ፣ ንምንታይ እዩ ዝድረአ ዘሎ? እዚ ሓደ ካብቲ ጠንቂ መምፂእካ ዘይምፍላጥ እዩ። ካልእ ምስ መን ትዛረብ ከም ዘለኻ ዘይምፍላጥ። ምስ መን ኢኻ ትዛረብ ዘለኻ? ብዛዕባ ምንታይ ኢኻ ክትዛረብ ዘለኻ? ብዛዕባ ምንታይ ክትበኣስ ኣለኻ? ምስ መን ኢኻ ክትበኣስ ዘለኻ? እዚ እውን ንገዛ ርእሱ ንሓንጎልና ምፍታሽ ድድሊ እዩ። ነፍሲ ወከፍ ኤርትራዊ ሓደ ዓፅሚ ሓደ ደም ኣለዎ። እዚ ኩሉ ተሰዲዱ ዘሎ ከዓ ሓደ ዓይነት ገበን ኣሎ። ሕራይ ፍልይ ዝበለ ገበን ዝህልዎም ኸውን። ኦኬ፣ ፍልይ ዝበለ ገበን ከዓ ኣካል መንግስቲ ሓታት ኣለዎ። ንሕና ብጎረራኻ ኣውፃዮ፣ ብኩሊትካ ኣውፃዮ፣ ንዓ ውፃእ፣ ንዓ ከምዚ ኣይኮንናን ክንብሎ ንሕና። ንሱ ብዝኣበሶን ዝበደሎን ብገዛእ ርእሱ እዩ ዝሕመለሉ። ኣቦኡ ኣይሕመለሉ፣ ኣዲኡ ትሕመለሉ። ሓደ ሰብ ንድሕር በዲሉ ናቱ ባዕሉ ገዛ ርእሱ እዩ። ዝሓቶ ኣካል እውን ኣሎ። ኣበይ? ናቱ ሕጊ ኣለዎ፣ ስርዓት ኣለዎ፣ ኣገባብ ኣለዎ። እዚ ኣሎ። ንሕና እዚኦም እዮም እቶም ንሕና እቶም ገበነኛታት ንብሎም ካባና ፍልይ ዝበሉ። ንሕና ግን ኩላህና ሓደ እዩ። ክንመፅእ ከለና ሃገረ ኤርትራ ኩላህና ኣብዚ ከለና ውረር ተተባሂለ ሓንቲ መዓልቲ እንተትትኮስ ኣብዚ መፂኻ ዲኻ ከተድሕናስ ዋላ እቲ ውሽጢ ሃገር ዘሎ እዩ ዘድሕና? ኣብዚ ሓቂ ሓቂ እንዲ ንሓቅኻ ዋጋ ከፍሎ ኣለዎ፣ ክፅልኣሉ ኣለዎ፣ ክፅረፈሉ ኣለዎ። ሓቂ ግን ሓደ መሰረታዊ ዓወት እዩ። ሓቂ ግን ሓደ መሰረታዊ ሓድነት እዩ። ሓቂ ግን መሰረታዊ ሓደ ንህዝቢ ከንብሮ ዝኽእል ሓይሊ ክኾኖ ዝኽእል እዩ። ሓቂ እንድሕር ንፈቱ ኮይና ኩላህና ተሰዲድና ዘለና ኢሌጋል ወይ ዘይሕጋውያን ዝወፃና ሓደ ዓይነት ገበን እዩ ዘለና። ገበንና ሕጂ ንሕና ምናልባት ነቲ ዝወፃናዮ ወይ እቲ መውፂእና ቀልጢፉ ዝተረዳእና ሰባት፣ ኩሉ ሰብ ሓደ ኣይኮነን። ቀልጢፉ ተረዲእና፣ ኦኬ፣ ፅቡቕ፣ ወል እቶም ቀልጢፎም ዘይተረድኦም ግን ሃገራውያን ማለት ኣይኮኑን። እቶም ቀልጢፎም ዘይተረድኦም ከዓ ከምኡ ኢሎም ከዓ ስእሎም ብደረቆም ክነብሩ እውን ኣይክእሉን እዮም። ሓዎም ፀላኢኦም ኣይኮነን። ሓውኻ ፀላኢኻ ኣይኮነን። ምስ መን ኢኻ ትዛረብ ዘለኻ ቅድም? ጓና ፈትየልካ ሓውኻ ተቃልል፣ ጓና ፈትየልካ ሓብትኻ ተቃልል። ኣይከኣልን እዩ ዝምዃ። ጓኖት እዮም እኳ ንነብረሎም ዘለና። ንሕና ኡይ ንብል ዘለና ኣብ ጓኖት ከይድና ከምዚ በሉ፣ ከምዚ በሉ፣ ከምዚ በሉ ዝበሉኻ እንቶ ጭፍራ ማሕበር ለማኖ ትግራይ ድዩ፣ እንቶ ናይ ካልኦት ምዕራባውያን ድዩ፣ እዚ ሓይሊ እዚ ተጠቒምካ ጓኖት እዮም እዚኦም። እዚኦም ንዓኻ እንታይ ከ እዮም ዝገብሩኻ? ተደሊኻ ብሴፍ ተቆረፅ፣ ተደሊኻ ብኻራ ተቆረፅ፣ ተደሊኻ ብፈንጂ ተመተር ኣይግድሶም እዩ። ንሶም ዕላማ ኣለዎም፣ ታርጌቶም ህዝብታት ፋሕፋሕ ከብሉ። ስለዚ ኣብ መንጎና ምስ መን ንዛረብ ኣለና፣ ብዛዕባ ምንታይ ንዛረብ ኣለና፣ እንታይ እዩ ዕላማና ከዓ እንድሕር ዘይንፈልጥ ኮይና፣ እዚ እቲ ጠንቂ ሓደ እውን ንሱ ከም ሳልሳይ ደረጃ ንርእዮ ዘለና። እዚ ጠንቂ እዚ ግን ክንፈልጦ እዩ ዘለና። እዚ ጠንቂ እዚ ቅድም ንዓና ኣየካይደልናን። እዚ ጠንቂ እዚ ቅድም ክነወግዶ ኣለና። እዚ ጠንቂ እዚ ኩሉ ግዜ ካበይ እዩ ዝብገስ እንድሕርና፣ ቅድም ምስ መን ኢኻ ትዛረብ ዘለኻ፣ ብዛዕባ መን ኢኻ ትዛረብ? ሃገር ኤርትራ ክትብል ተኾንካ እኮ ቅድም ንኤርትራ ዋጋ ክፈለላ፣ ዋጋ ክትከፍለላ ምክልኻል፣ ዋላ ክትሕመ ከማን ኣይተፍቅድ። ሃገርካ ክሕመ፣ ኣዴኻ ክትሕመ ትፈቱ ዲኻ? ኣዴኻ ክሓምይዋ ኖ፣ ነቦኻ ክሓምይዋ ኣይተፍቅድ። መን እዩ ትደሓምዮ ደሎ? መን እዩ ትደሓምያ ደሎ ነዴኻ? እናተሓመየት ከላ እንድሕር ትሰምዕ ኮንካ፣ ክነጥፍኣ ኢና ኢሎም፣ ኣብነት ሃገራዊ መንነት ካትሕከኽ ኣለዋ፣ ትግራይ ትግርኛ ክትከውን ኣለዋ ኢልካ እንድሕር ምስኦም ተጣቕዕ ኣለኻ፣ ዋጓና ፈትየልካ ድሓውኻ ተቃልል። ንዓኻ ክቐትለካ ዝመፀ ሰብሲ እንታይ ኢኻ ክትገብሮ ትብል? ብሃገራዊ መንነትካ ዝጣላዕ እንድሕር ሓደ ውልቀ ሰብ ርኢኻ ወይ ሓደ ግሩፕ ርኢኻ እንድሕር ትም ትብል ኮንካ፣ ንስኻ ኢኻ የለኻ፣ ምስ መን ትዛረብ ኣለኻ? ምስኦም ኮንካ ኢኻ ትብል። ሕጂ ኣነ ከምኡ እዩ፣ ኤርትራውያን ከምዚ ዓይነት ዝጉስጉሱ ገለ ኣለዉ ዝብለኒ ሰብ፣ ኣነ ኣይኣምንን እየ። ሓደ ክልተ ዕሱብ ክህሉ ይኽእሉ እዮም። ሓደ ክልተ ዕሱባት ክህሉ፣ እቲ ካልእ እቲ ዝበዝሐ ግን ኢሎሞ እዩ ዝብል እዩ። ኣፍልጦ የብሉ፣ ብቕዓት የብሉ፣ ምስ መን ክዛረብ ኣሎ ይፈልጥ፣ ብዛዕባ እንታይ ይዛረብ ይፈልጥ፣ ጥራይ ኢሎሞ ኢልካ ስኢልካ ምውታት ማለት እዩ። ሓደ ካብቲ ምልክታት ናይቲ ጭንቀት ማለት እዩ፣ ወይ ከዓ መበገሲ ዕላማኻ ዘይምፍላጥ ማለት እዩ። ካልእ መጋበርያ ባዕዲ ምዃን። መጋበርያ ባዕዲ እቲ ዝኸፍአ እዩ። ሽሕ ይኹን ሕያዋይ ኣይትእመን ትግራዋይ ብሉ ተረኸቡ ቦታትና። ሽሕ ይኹን ባዕዲ ኣይትእመኑ። ሕያዋይ ወላ እንተበለካ ባዕዲ፣ ንኣብነት ሓንቲ እንግሊዝ ናይ ምስላ ክመፅእ ከሎ፣ እንግሊዝ ክመፅእ ከሎ ሲ እቲ ሰራዊት ዝበዝሕ ኤርትራዊ እዩ ነይሩ። እቲ ዝበዝሕ ሰራዊት ምስዓር ምስ ሰኣኖ እንታይ ምስምስ ኣምፅኡ ፓብሊክ ዘርጊሑ ብወረቃቕቲ፣ ንሕና ጣልያን መሬትኩም ዘሚቱ፣ ናይ ሕርሻኹም ዘሚቱ፣ ከምዚ ገይሩ፣ ከምዚ ገይሩ፣ ንሕና እንግሊዝ ግን ትምህርቲ የብልኩም፣ ንሕና ትምህርቲ ክነፍቅደልኩም ኢና፣ ንሕና ከምዚ ክንገብረልኩም ኢና፣ እዚ ሕርሻኹም ክንመልሰልኩም ኢና። ነዚ ባዕዲ እዚ ፓብሊክ ብወረቃቕቲ እዩ ዘድሎ ንህዝቢ ኤርትራ። እቲ ኩሉ ዓሪዱ ዝነበረ ሰራዊት ኣብ ዓስከር ጣልያን ዝነበረ ኤርትራ ኩሉ ገዲፎ ንውሽጢ ሃገራት። ስለዚ ጣልያን እንግሊዝ ክኣቱ ከሎ ተታኾሰ የለ። ኣብ እንግሊዝ ኣብታ ከረን እያ ነይራ ተሓሲባ። ንሳ ከዓ እዛ ፓብሊክ እዚኣ ምስ ተረድኦ ሰብ ነዘን ወረቃቅቲ ምስ ኣንበበ መመሊቑ ኮይኑ ዝተጠቐመሉ ሜላ እዩ። እዚ ባዕዲ ድሕሪኡ ህዝቢ ኤርትራ ጥዒምዎ ዶ? እንግሊዝ ከ ፅቡቅ ዶ ፈድይዎ ንህዝቢ ኤርትራ? እንግሊዝ ዝኸፍአ እዩ። ኣዕናዊ ንሃገረ ኤርትራ ኣዕኒዋ ዝኸደ እንግሊዝ እዩ። እንግሊዝ ኩሉ ቴሌፈሪካ ናታ፣ መገዲ ባቡር ናታ፣ እዚ ኩሉ ኣብኡ ዝነበረ ፋብሪካታት ናታ ኩሉ ኣዕኒዎ ከይዱ እንግሊዝ። ከም እንግሊዝ ጨው እግሩ የለን ገዛ እዩ። ኣገዛዝኣ ናይ እንግሊዝ ፍሉይ እዩ። ነዛ ዝሰተየላ ስቃጥላ ከማን ብሳንጃ ገይሩ ቀዲድዋ እዩ ዝኸይድ። ካብ ኣቦታትና ሲ እንታይ እታ እዚ እንግሊዝ እዮም ዝብሉ ጭክን ዝበለ ሰብ ተሪኦም። ሕጂ እዚ ክኣቱ ከሎ ግን ቱታ እንዳበለ ኣይኮነን ኣትዩ፣ ከምዚ ናይ መንግስቱ ሃይለማርያም ወይ ናይ ከም ሃይለ ስላሴ ሕያዋይ ኮይኑ እዩ ኣትዩ። ስለዚ እዚ ባዕዲ ክኣቱ ከሎ መጋበርያ ናቱ እንድሕር ትኾን ኮንካ፣ ተሓጋጋዛይ ናቱ እንድሕር ትኾን ኮንካ፣ ንመን ኢኻ ትቐትል ዘለኻ? ነታ ሃገረይ ትብላ። ሃገርካ ቅድም ምስ ዝቕልካ ባዕዲ ኮንካ ኣይኮንካ ትመኻረር። ባዕዲ ባዕዲ እዩ። ባዕዲ ንዝኾነ ሃገራት ክዕኑ እንተዘይኮይኑ፣ ንዝኾነ ሃገራት ክጠቅም ተራእዩ ኣይፈልጥን። ዝኾነ ኣማኻሪ ናይ ደገ፣ ኣማኻሪ ናይ ደገ ንሃገራት ክዓንዋ እምበር ንሃገራት ክቆማ ኣይሕግዝን። ዝኾነ ይኹን ንኣብነት እንተሪኢኹም ኣብ ዒራቅ፣ ህዝቢ ዒራቅ ከምዚ ገይርካ፣ ሰዳም ከምዚ ገይሩ፣ ሰዳም ከምዚ ገይሩ፣ ሰዳም ከምዚ ገይሩ፣ ኒኩለር ኣለዎ፣ ከምዚ ክገብርሎ፣ ከምዚ ክገብርሎ፣ 3 ሚልዮን ኣብ ሓደ ጉድጓድ ቀቢሩ ዶ፣ ናይ ኩርዲ ዶ፣ ናይ ከለ ዶ፣ ናይ ከለ ዶ፣ እዚ ከለም ፋሪቅ ግን ኣይተረኸበን። ድሓር ዝቐተልካ ቀቲልካ ሲ ኣይጸንሐናን፣ ተጋጊና፣ ተካል መዓልቲ ውዒልና ብጌጋ ስሕተት ኢሎም እዮም ግን ገይሮም። እዚኦም እዮም እቶም ባዕዲ ነቲ ህዝቢ ሓልዮም ኣይሓልዩ ኢሎም። ህዝቢ ዳ ሎሚ ተወሊዱ ቆራይ ትወልድ ሓንቲ ዒራቃዊት። ምኽንያቱ በትኡ ዘሎ ኬሚካላት ዝተኻዕወ ቆራይ ትወልድ፣ ጸማም ትወልድ፣ እዝኒ ዘይብሉ ትወልድ። እዚ እየን ዝገብራ ዘለዋ ባዕዲ። ምስ መን ኢኻ ትማኸረላ ንሃገርካ? ሃገርካ ምስ ሓውኻ ተማኸረላ። ሃገርካ ምስ ሓብትኻ ተማኸረላ። ለውጢ ክተምጽእ ዶ ምስ ሓውኻ ቅድም ለውጢ ምጽእ። ሕድሕድ ዘሎ ፍልልያት ንስኻ ብስነ ሓሳብ ደኣ እምበር ብሃገር ዋጋ ዕዳጋ ዝበሃል የለን። ብኻራ የለን ጨወታ፣ ብሃገር ዝበሃል ጸወታ የለን፣ ብመንነት ዝበሃል ጸወታ የለን። ዝኾነ ሓደ ስቕ ኢሉ ዓንጃል ትግራዋይ መፂኡ ምፅእ ኢሉ ሲ፣ ትግራይ ትግርኛ ኢና ደሊና። እንታይ ትግራይ ትግርኛ? እንታይ ማለት እዩ? ትግራይ ትግርኛ ይብለካ? ንመን ኢኻ ከእምነካ? ንስኻ ትማሊ መምህሩ ነርካ፣ ሕጂ ተምሃራይ ናቱ ክትከውን? እዚኦም ባዕዲ እዮም። ሕቖ ኤርትራውያን ክንሰብር ኢና። ሕብሪ ዓይኒ ኤርትራውያን ደስ ዘይበለና ንብረቶም ዘሪፍና፣ ዘሚትና፣ ሓሪድና፣ ቀቲልና ክንድርብየኩም ኢና ኢሎም ደርብዮምና። መሬትና፣ ልኡላዊ መሬትና ኮፍ ኢሎም ኣለዉ፣ ናትና ኢሎም። ጥሪትና ተዘሚተን፣ ኣቦታትና ተቐቲሎም፣ ኣቦታትና ተሓሪዶም። እሱ ዘይኮነን ታሪክ ናይ ትግራይ። ዶስ ምናልባት ብዓይንኹም ስለ ዘይረኢኹም፣ ብእዝንኹም ጥራይ ሰሚዕኹም ክትኣምኑ ኣይትኽእሉን። ኣብ ልዕሌና ዝተገብረ ግፍዒ ብህዝቢ ትግራይ ይኹን ስርዓት ናይ ትግራይ ማእለያ የብሉ። ስለዚ ሕጂ እዚ እንታይ እዩ? ኩሉ ግዜ እዚ መፅኢ ክመፀካ ከሎ ሓደ ሃልቋ መፅኢ ኢሉ ሓደ ራውያ ዝመስል ትግራይ ትግርኛ እየ ድኣምን ይብለካ። ሓደ ስቕ ኢሉ ድሙ ዝመስል ኣነ ኣውራጃዊ ናይ ኣኮለ ግዛይ፣ ኣኮለ ግዛይ ሓማሴን ከጥፍእ ይብለካ። ትግራዋይ እዚ መን እዩ ኣኮለ ግዛይ ከምኡ ድብል? ሓደ ሰራየ ይብለካ መፅኢ ኢሉ ተጣ ኢሉ ብዛዕባ ሓማሴን ይፍክር ወይ ብዛዕባ ኣኮለ ግዛይ ይፍክር። እዚኦም ኩሎም ተጋሩ እዮም። እዚኦም ናትና ኢሉ ዝኣምን ሰብ ተሎ ዓሻ ጥራይ። እዚ ለንቅነ ዝግበር ዘሎ ስቕ ኢልካ ደይጠቕሙ ደይጠቕሙ ኢሎም ኳኺቶም መስሉ ገጾምን ግብሮምን ተጋሩ ከሎ ብሕብሮም ርእሶም ኩምብልብሎም ብዛዕባ ሓማሴናይ ዶ ብዛዕባ ገለ ዶ ብዛዕባ ኣኮለ ግዛይ ዶ ብዛዕባ ሰራየ ዶ እሱ ኣይኮነን። ሕጂ ንሕና ኩሉ ግዜ ክንፈልጦ እንድሕር ክንክእል ኮይንና መጀመርያ እቲ ከምኡ ኢሉ ዝጉስጉስ መን እዩ? ትግራዋይ። እቲ ዕላማ ናይ መን እዩ? ትግራዋይ። ሕጂ ምስዚኦም መሳርሒ ትኸውን? ኣጋእዝያን ምእንቲ ገንዘብ ተባሂላ፣ ምእንቲ ገለ ተባሂላ፣ ንሕና ኣሕዋት ኢና፣ ወሊድና ተባሂልና፣ ምስ ሱዳናውያን ተዋሊድና፣ ምስ የመናውያን ተዋሊድና፣ ምስ መን ከ ደይተዋለድና ዳ? ግን ክንደይ እዮም እቶም ተወለዱ? 10 ዝወለዱ፣ 20 ዝወለዱ፣ 6 ሚልዮን ኣብኡ ከድካ ክትበኩሎም? ኣነ ወሊደ ክኸውን ይኽእል ሕጂ። ብኣይ ድዮም ንኤርትራ ክግምግማ? ኣነ ስለ ዝኣበስኩስ ንኤርትራ በቲ ናተይ ኣበስ ክለኽያ? ኖ። ኣነ ሓደ ውልቀ ሰብ እየ፣ ሓደ ውልቀ ዜጋ እየ። ኣነ ዝኣበስክዎ ጌጋ ኸኣ ንህዝበይን ንሃገረይን ኣነ ክብኩሎ ኣይደልን እየ። ስለዚ ንሕና ክንፈልጦ ዘለና ቅድም እቲ ባዕዲ ዝበሃል መሰረቱ መሳርሒ ባዕዲ እዩ። ኣብዚ እቲ ቀንዲ መሊስካ ዕግርግር ዝኸውን ዘሎ ኣብ ውሽጥና ተጋሩ እዮም ዝኣትዉ ዘለዉ። ንሕና ተጋሩ ኢና ንኣምን። ተጋሩ እዮም እኮ ኣሕዋትና። ምስዚኦም ከኣ ኣብቲ ፌስቡክ እንድሕር ሪኢኻ፣ ሆ፣ ወሓቁኹም፣ ወሓቁኹም። ኩሎም እዚኦም ግን ኩሎም ደቂ ዓድዋ እዮም። ብፍላይ ገጾም ከዊሎም፣ ገጾም ሓቢኦም ወይ እውን ገለመለ፣ ተወልጀ ስቕ ኢሎም ኣብ ኤርትራ ዝዓበዩ ብዛዕባ ናይ ኤርትራ ቁሩብ ላህጃ ዘለዎም ዕዕብሉ ዝመራኸቡ ብዙሃን ትሪኦም። ዕዕብሉ ግን በዚኦም ዲኻ ትብከል? እዚኦም ባዕዲ እዮም። እዚኦም ጸላእቲ እዮም። በየናይ መንጽር እዩ ትግራዋይ ንህዝቢ ኤርትራ ፈትዎ ድብል ዘሎ? ትማሊ ስጋዕ ባረንቱ ተሰነይ ዓሊ ግድር ኦም ሓጀር መንከሽከሽ ከይገደፈ ቆምሽቲ ከይገደፈ ናይ በዓል ኣደይ ዘሚቱ ሲ ሕጂ ኣነ ፈታዊ የለን። ከበሮ እንዳሃረማ ኣዴታቶም እኒአን እዚ ኩሉ ንብረትና ዘሚቶም። ዋግላይ እንታይ ድዩ ዝገብር ደድሕሪ ሰራዊት? እዚ ህዝቢ ትግራይስ ከመይ ገይሩ ንህዝቢ ኤርትራ ክፈትዎ? ሰማእታትና ዝወደቁሉ ባድመ ናይ ገዛ ርእስና መሬትና ኮፍ ኢሎም ኣለዉ። ስጋዕ ሕጂ ይፈትዉና እዮም። ከመይ ጌርና ንሕና ሰላም ኢና ንደሊ? ህዝቢ ንህዝቢ። እሳቶም ዝኣበስዎ ህዝቢ ክሕመል ኣሎ። ብህዝቢ ዝመፅእ ለውጢ። እዚ ዓሻ ትግራዋይ ከምኡ ድብሎ። ግን መተዓሻሸውቲ ኤርትራዊ ግን ክሕወሶ የብሉን ኣብዚ። እሳቶም ድሌቶም ይግበሩ፣ ተደልዮም ኣሕዋት ኢና በሉ፣ ተደልዮም ወሊድና ደቂ ሓትነታት ኢና በሉ፣ ደቂ እሞታት ኢና በሉ። እሱ ግዜኦም እዩ፣ ካብ ግዜኦም እዩ። ናይዚ ኩሉ ኣብ ልዕሊ ህዝቢ ኤርትራ፣ ኣብ ሃገር ኤርትራ ዝኣበስዎ ብሰዓታን ብግዜኣን ክትክፈሎ ኢልና ኢና። ሓቁ። ግን ኣብ ወያነ ክትክፈሎ ኣለዋ። ህዝቢ ትግራይ ከዓ ክልከም እዩ። ምክንያቱ ነቲ ስርዓት እንድሕር መጋበርያ ድኾን ኮይኑ፣ ደድሕሪ እንድሕር ትጎይ ኮንካ ክቆሕሞ እዩ። ምስ ዝሞተ እንድሕር ትሞት ኮንካ ትቕበርዎ፣ እንታይ ኢኻ ክትገብር? እሱ እኮ መይቱ እዩ፣ ኣነ እውን መይተ ኣለኹ ኢልካ ኣብ ጎኑ ተደቂስካ ትቕበር ምስኡ። እንዳረኣየ ዝሰምዐሲ እንዳሰምዐ ቅበሮ ዝበሃል ኣሎ። እንዳረኣየ ዝሞተስ እንዳሰምዐ ቅበሮ። ሕጂ ከዓ ንሕና እዚ እቲ መጋበርያ ባዕዲ ምዃን ንገዛ ርእሱ እንታይ ከሰማምዓና ኣይክእልን እዩ። እዚ እቲ ጠንቅታት እዩ፣ ካብቲ ጠንቅታት ንብሎ ዘለና። ጠንቂ መጀመርያ ታሪኽካ ምፍላጥ ጽቡቕ። ታሪኽ ሓደ መሰረታዊ መበገሲ ናይ ሓደ ሕብረተሰብ። ኣብ 21 ክፍለ ዘመን ኤርትራዊ ታሪኽ ኣይሰርሕን እዩ፣ ሓድሽ። ነቲ ዘሎ ታሪኽ ከዕቅቦ ተዘይኮይኑ፣ ከም ቅርሲ ንዕኡ እቲ መወከሲ ተጠቒሙ ክቕጽል ተዘይኮይኑ፣ ሓድሽ ታሪኽ ዝበሃል የለን ኣብ ዓለም። ሓደሽቲ ታሪኻት እንተልየን እንታይ እየን? ሃገራት ዓንዋ። ሓደሽቲ ታሪኻት እንድሕር ሰብ ሃገራት ብሴፍ ብጎዞሞ ይቆራረጻ። እዚ እቲ ሓድሽ ታሪኽ ናይ 21 ክፍለ ዘመን ዘሎ። ብሕጂ ትመጽእ ኣውስትራልያ ትህነጽ ሃገር፣ ታሪኽ ናይ ኣውስትራልያ የለ፣ ታሪኽ ናይ ኣሜሪካ ብሕጂ ድህነጽ የለ። ብሕጂ ናይ ቻይና ድህነጽ የለ፣ ናይ ኤርትራ ድህነጽ የለ። ንሕና ኣህጉር ኣፍሪቃ ብፍላይ ኤርትራ ናትና ታሪኽ ኣለና። ታሪኽና ይሕመቕ ይጸብቕ ዝተሓዝ ዝጭበጥ ንዓና። ከም ታሪኽና የለን ክንብል ንሕና ብሉጻን ሕሩያን ዝኸፈልናሉ ታሪኽ እዩ። ናትና እዩ። ካልኦት ከቃሽሽዎ ክእሉ፣ ካልኦት ክጸርፉ ክእሉ፣ መሰሎም ድሌቶም ይግበሩ። ንሕና ከም ኤርትራውያን ግን መጀመርያ ታሪኽና ኣለና፣ ታሪኽና ክንዕቅብ ኣለና። እዚ ካብ ሳሕል ዝመጸ ሽፍታ ዶ፣ ካብ ሳሕል ዝመጸ ዶ ዝገለ ኤርትራዊ ከምኡ ኣይብልን እዩ። እንተበለኻ ክጋገ ኣለኻ። ካብ ሳሕል ዝመጸ ተመን ዕንቅርቢት እንዳበልዐ እምበር፣ ጮማ እንዳበልዐ ዊስኪ እንዳሰተየ ዝመጸ ተጋዳላይ የለን። ኣቦኹም ተጋዳላይ፣ ኣዴታትና ተጋደልቲ፣ ኣሕዋትና ተጋደልቲ፣ እሳቶም ዝረኸብዎ ምረትን ቅንጅሕትን ስጋብ ሕጂ ዝባነን ስጋብ ሕጂ ቆልዓ ዘይገበራሉ ኣዴታት ኣለዋ። ስጋብ ሕጂ ቆልዓ ዝበሃል ዘይወልዱ፣ ብሰንኪ ናይ መውጋእቲ ስድራ ቤታት ኣለዉ። እዚኦም ድዮም እሞ ሕጂ ሸፋቱ ተባሂልካ ሓደ ዲክታተር ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ። ኩሉ ኣብ ሃገር ኤርትራ ጉድለት ክህሉ ተፈጥሮኣዊ ባህሪ ኣሚንና፣ ነዚ ደኣመናሉ ግን ኣፈታትሕኡ ዝምልከት እዩ። ሓደ ህዝቢ ኤርትራ ሓደ ኣካል ክኾን ኣለዎ። ህዝቢ ኤርትራ ክፈላለ የብሉን። ህዝቢ ኤርትራ ነቲ ዘፈላለዮ ጠንቂ፣ ብፍላይ ኣብዚ ብስነ ሓሳብ ኣብ ዲያስፖራ እንታይ ደባእስ ኣሎ? ሃገር ደላ ኣብ ኣፍሪቃ እያ። ንሕና ዘለና ኣብዚ ኣብ ዲያስፖራ ኢና ዘለና። ኣብ ዲያስፖራ ብበትርን ብቃንጃን እንድሕር ትተሓራረም ትተሓራረድ ኮንካ፣ እሞ እታ ሃገር ዳ መን ኢኻ ትከላኸለላ? ሃገር ዝወርዋ ደለዉ ካልእ ባዕዳውያን። ንስኻ ነታ ሃገር ከይትከላኸል ትሕረድ ኣለኻ፣ ብኻራ ትህረም ኣለኻ፣ ከም ናይ በዓል እስራኤል ንሪኦ ዘለና። ኣብዚ መራኸቢ ብዙሃን ከኣ ከምኡ፣ ጠገለ ዘይብሉ ወዲ እዚኣ፣ ጓል እዚኣ፣ ወዲ እዚኣ ንበሃል። ኖ። እዚ ንባዕዲ ንጥቀመሉ እምበር ነንሕድሕድና ክንጥቀመሉ ኣይግባኣና። ስለዚ ኩሉ ግዜ እዚ እቲ ጠንቅታት ንብሎ መፍትሒኡ ንዝብል ግን መጀመርያ መምጽኢኻ ምፍላጥ። እቲ መምጽኢኻ ዘይምፍላጥ ክኸውን ከሎ ንሕና ኸኣ መምጽኢኻ ምፍላጥ ክንፈልጥ ኣለና። ንስራሕ፣ ንመሃር፣ ኣብ ዘይክውን ግዜና ኣይንሕልፎ። ምናልባት እቶም ኣብዚ ዲያስፖራ ተወሊዶም ዝዓበዩ ዋላ ኣብ መራኸቢ ብዙሃን እንተተጠቐሙ ብሉጽ ስራሕ ኣሎ፣ ብሉጽ ዲግሪታት ኣሎ፣ ብሉጽ ትምህርቲ ኣሎ፣ ብሉጽ ገዛ ኣሎ፣ ብሉጽ መንበሪ ኣሎ። ኣብ ትርፊ ግዜኦም ድሌቶም ክገብሩ፣ ተደልዮም ዓርቢ ሰዓስዑ፣ ተደልዮም ሰኑይ ሰዓስዑ፣ ነቲ ዝብጻሕ በጺሖም እዮም። እቶም ብባሕሪ ዝመጻና ግን ንሕና ኣበየናይ ኣለና? መምጽኢና እንተነፊዕና ንመሃር፣ ኣይነፋዕናን ንስራሕ። ስራሕ ስኢንና ኸ ዝተኻእለ መጠን ሞያ ንሓዝ፣ ግዜና ንጠቐሞ። እዚ ኩሉ እንተስኢንና ኸ መጽሓፍቲ ነንብብ። መጽሓፍ ንገዛእ ርእሱ ንሓንጎልካ ናይ 1 ሚልዮን ኣተሓሳስባ ኣብ ሓንጎልካ ተገይሩ እንተሓመቐ እንተሓመቐ ማሕበራዊ ህይወትካ ትመርሓሉ ትረክብ ማለት እዩ። ማሕበራዊ ህይወትካ እንድሕር ኣግፊሕኻ፣ ኣእምሮኻ እንድሕር ገፊሑ፣ ንማሕበራዊ ህይወትካ ከመይ ጌርካ ትመርሖ ከማን ትፈልጥ። ሰብ ብገንዘብ ዝነብር ዝመስሎ ሰብ ኣሎ። ኣይኮነን ግን። ገንዘብ ካብ ኣማጻጽኦስ ኣተዓቓቕብኡ ዝበሃል ኣሎ። ምሕደራ ገንዘብ ትፈልጥ ዲኻ? ምሕደራ ገንዘብ ትኽእል ዲኻ? ምሕደራ ገንዘብ እንድሕር ትኽእል ኮንካ፣ ኣባዛዝሓ ገንዘብ ትፈልጥ ኢኻ፣ ኣበላልዓ ገንዘብ እውን ትፈልጥ ኢኻ፣ ኣማጻጽኣ ገንዘብ ትፈልጥ ኢኻ፣ ኣጠፋፍኣ ገንዘብ እውን ትፈልጥ ኢኻ። እዚ ምሕደራ እንተለካ ሕጂ ሓደ ሚልዮን ዝሓዘ ሰብ ተኾርምዩ ዝሓድር ዝኸውን ኣሎ ከይሽረፎ። በዓል 10 ከዓ ነቲ 10 ትደልዩ ፉል ትደልዩ ሰላጣ ገዚኡ ከዓ ፅባሕ ክረኽባ እየ ስጋ ናይ 10 ዳ በዓል ጉልበት ኢሉ ትድሮ ክሳዕ ክሓድር ይኽእል ይኸውን። ስለዚ ምንባር ምንባር እቲ ዝነብር ዘሎ ግን እቲ ኣነባብራ ኣፈላለዩ ሃብታም ኣይትኹን ማለት ኣይኮነን፣ ግን ገንዘብ ኣይትሓዝ ማለት ኣይኮነን። ኣመፃፅኣ ገንዘብ እንድሕር ንፈልጥ ኮይና ዋላ ውሑድ ገንዘብ ሃልወና ከም ምንባር ነዛ ዓለም ከምቲ ንሕና ንሓስቦ ከምቲ ንሕና ንደልዮ ክንነብራ ንኽእል ኢና በቲ ዓቕሚ ናትና ደረጃ። ስለዚ ብዘለና ተኻእለ መጠን ወላ ነቲ ማሕበራዊ ህይወትና ክሰፍሕ ማሕበራዊ ህይወትና ቅድም ሓወይ ሓፍተይ ንበሃል። ቅድም ምስ ጎረቤትካ እሂን ምሂን ንበሃል። ምስ ኣሕዋትካ ኤርትራዊ እየ ዝብል ዘለኹ። ነዚ ካልእ ግድፍዎ፣ ጎረቤት ቻይናዊ ይኹን ዋላ ጃፓናዊ ይኹን። ሕራይ ተመሳሰል ነቲ ኩሉ ክትነብሮ ዝኾንካ ነቲ ከባቢኡ ክትመስል ኣለካ። ጸልኦም ክትሃርሞም ማለት ኣይኮነን፣ ግን እቲ እንኮ መፍትሒ ግን ካብ ጸላኢኻ ሓውኻ። ሽሕ ግዜ ዋላ ሓውኻ ጸላኢኻ ይኹን ወይ ሓብትኻ። ሓውኻ ሓብትኻ እዩ፣ ሓውኻ እዩ። ሎሚ ትበኣስ ጽባሕ ንግሆ ትዕረቕ። ደባኣስካ እንታይ? ብዛዕባ ሃገር እንድሕር ኮይኑ እንታይ ደባኣስ ኣለካ? እንታይ ደቀያይም ኣለካ? ኣብ ልብኻ ጸሎሎ ኣይትሕድር፣ ኣብ ኩሊትካ ሳምቡእኻ ኣይትብላዕ። እንታይ ገደሰካ? ስለዚ እቲ እንኮ ንሕና እቲ መምጽኢና እንተፈሊጥና ነዚ ዘለና ግዜ ወርቃዊ ግዜ ንጠቐመሉ። ኣብ ሕንቅል ሕንቅሊተይ ኣይነሕልፎ። 24 ሰዓት ኣብ ፌስቡክ ስለ ዝመደርና፣ 24 ሰዓት ኣብ ፌስቡክ ስለ ዝጸሓፍና ኣይኮነን። ክንደይ ለባማትን ሊቃውንትን ኣለዉ ሕራይ ምሳና ዘምስዩ ዝሓድሩ ወይ ዝሓድራ። እዚ ግን ምስ ትርፊ ግዜ እዩ። ማሂሮም እዮም፣ ማሂረን እየን። ንሳቶም ኣብዚ ዲያስፖራ ዝዓበዩ፣ ተወሊዶም ዝዓበዩ ኣመሓድራ ህይወቶም ፈልጡ እዮም። ስራሕ ኣለዎም፣ ምሉእ ስራሕ ኣለዎም፣ ምሉእ ትምህርቲ ኣለዎም። ኖ፣ ንሕና እቶም ቀንዲ ሓሚቕና ዘለና ጥራይ ናይ ማስ ሜድያ መጣቃዕቲ ኮይና ዘለና። ኢላቶ ኢልዎ፣ ኢላቶ ኢልዎ ኢልካ ነንሕድሕድካ ምባኣስ፣ እዚ ግዜና ዘይምፍላጥ እዩ። ግዜና ንጠቐመሉ፣ መምጽኢና ከዓ ንፍለጥ። እዚ መምጽኢኻ እንድሕር ፈሊጥካ እንተገደደ እንተገደደ መጽሓፍቲ ንንበብ። ካልእ እቲ መዛርብትኻ ዘይምፍላጥ ዝበልናዮ ኣብዚ እውን መዛርብትኻ ትፈልጥ። ምስ መን ኢኻ ትፈልጥ ዘለኻ? ኣነ ኣብ ዘለኹ ሚሊ ትኹን ዋላ ተወልደ ይኹን ዋላ ብድሆ ይኹን ንበል ንኣብነት እዞም ኣብዚ ዘለና ሕጂ ኣሕዋተይ ኣነ ብኣካል እንድሕር ዝፈልጦም ኮይነ ኩሉ ድሌተይ ክዛረብ ብሽም ኣብዚ ፈሊጠዮም ተወልደ ኣነ ኤርትራዊ እየ ወዲ ሳሕል እየ ኣብ ሳሕል ረፋዕ ነይረ ኸውን እንታይ ፈልጦ ኣነ ንሳሕል ኣነ ትግራዋይ ይኸውን እሱ ኢልኒ ኢለ ኣነ ምስ ኣይዓብድን እየ ናተይ መትከል ክህልወኒ መትከለይ ሓንቲ ጽንዕቲ ክትኮኑ ለሳኻ ኤርትራ ሃገረይ ኤርትራዊ ከዓ ህዝበይ ማለት ኤርትራ ከዓ ህዝበይ ክብል ህዝበይ ሃገረይ እንተኢለ ካብዚ ነኽ ክብለኒ ዝኽእል ሓይሊ የለን። መዛርብተይ እንድሕር ፈሊጠ እዛ ሓወይ ድዩ ንዓና ከረድኦ ኣለኒ ወይ እሱ ከረድኣኒ ኣለዎ እምበር ሃገር ክሓድ ሃገር ፅላእ ዝብለኒ እንተኾር ኮይኑ ዋ መዛርብተይ ፈሊጠ ኣለኹ እዚ እንተስ በቦ እንተስ በድየ ንዓድዋ ገፀ ክፋንዎ ኣለኒ። ንዓይ እውን እሱ ከምኡ መን ምዃነይ እንድሕር ፈሊጥኒ በቲ ስነ ሓሳብ ናቱ ዎ መዛርብቲ ክረዳ ኣለኹ። ኣየ ኖ ብሃገር ግን ፀወታ የለን፣ ብመንነት ፀወታ የለን፣ ብብፃይ ይበሃል የለን። ወላ ንሓውኻ እትሓምየኒ እንታይ ኢልካ ንዓኻ እንድሕር ትሓሚ ኮይኑ ፅባሕ ንግሆ ንዓኻ ክሓምየካ። ወላ ብሕሜታ እንተኾነ ንሓውኻ ኣሕሊፍካ ኣይትሃብ። መን ይኹን መን ክሓምዩ ሪኢኻ ኣይትሕመዮ ምስኡ። ሓውኻ እንድሕር ኮይኑ ኣሕሊፍካ ኣይትሃቦ። እቲ ዝሓሚ ዘሎ ምሳኻስ መን እዩ? እቲ ምሳኻ ዝዛረብ ዘሎ። ስለዚ እዚ ከዓ ቅድም መዛርብትና ክንፈልጥ ኣለና። እንታይ ንገብር ከም ዘለና ክንፈልጥ፣ ብዛዕባ ምንታይ ንዛረብ ኣለና። ሓደ ብዛዕባ ሃገር ንዛረብ እንተኮይና ብዛዕባ ሃገር ንኩላህና ደቀያይም የብልና፣ ደፃልእ የብልና፣ ደባእስ የብልና፣ ወላ ሓንቲ ነገር የብልና። ሃገር ናይ ሓባር፣ ሃገራዊ መንነት ናይ ሓባር። እቲ ዘሎ ምድጋፍ ምቋም ዝበሃል ዕድለኛታት ኣይኮናን፣ ተቃዋሚ የለን፣ ደጋፊ እውን የለን። ደጋፊ ከም ዝበኣም ከይድ በልኩኹም ሓደ እስራኤላዊ ንሃገሩ ኣብ ዓመት ሓደ ወርሒ ከይዱ የገልግል። ደጋፊ እዩ ዘንጂ። ኣይከደን ብምኽንያት ስራሕ ጠጊሞ ናይ ወርሒ ደሞዙ ከይዱ ነታ ሃገር የረክብ። እዚ ደገፍ ይበሃል ነታ ሃገር እዩ። ብኣካል የለን ብገንዘቡ የገልግላ ነታ ሃገር። እዚ ደገፍ ይበሃል። ንሕና ከምኡ ዲና ኣይኮንና። 2% ስለ ዝኸፈልና ነዛ ሃገር ንገብረላ ኣለና ገለ ድብል ነው። ብ2% ትህነፅ ዲጋ የለ፣ ብ2% ትግዛእ ኣፅዋር የለ፣ ብ2% ዝኽፈል ሰራዊት የለ። ኣየናይ ገንዘብ እየን መፂኡ? ነዘን ሰማእታት ከማን ሓደ ወርሒ ደሞዝ ኣየብልዖምን ናይ 10 ዓመት ተኣኪበን። ስለዚ እዚ ሓደ መጀመርያ ኣብዚ እውን ክንበኣስ የብልናን ማለት እዩ። መጋበርያ ባዕዲ ዘይምዃን። መጋበርያ ባዕዲ ዘይምዃን ድሕር ኮይኑ ኩሉ ባዕዲ እንታይ እዩ ዝብል? ቅድም ቀዳድም እንታይ እዩ? ሓው ምስ ሓው ከባእስ መፅእ። ዘይከውን ዘየለ ታሪክ ኣብቲ ሃገር ክፈጥር ይደሊ። ዘየለ መንግስቲ ሰራቂ እዩ፣ መንግስቲ ሓሳዊ፣ መንግስቲ ቀታሊ እዩ፣ መንግስቲ ሎቕማፅ እዩ ይብለካ። ህዝቢ ኤርትራ ምስኪን እንዲ፣ ውፁዕ እንዲ፣ ቧእ ክሓልፈሉ ዝግብኦ፣ መዓር ክበልዕ ዝግብኦ፣ ጮማ ክበልዕ ዝግብኦ፣ እዚ ባዕዲ እዩ። ጮማ ይብላዕ፣ መዓር ይብላዕ፣ እቲ ዝነብሮ ዘሎ እቲ ህዝቢ ምስቲ መንግስትን ንሳቶም እዮም ዝፈልጥዎ እቲ መናብሮ። ጮማ ዘይምብልዑ ጸገም ናቱን ይፈልጥ እዩ እንታይ ከም ዘሎ። መንግስቲ እንታይ ገብረሉ ይፈልጥ ኣሎ። ኣብ ህዝቢ ኤርትራ ዘሎ ፍቕሪ ኣብ መንጎ መንግስትን ህዝብን ዘሎ ማንም ዝኾነ ዓለም ኣይትረኽቦን እያ። ስለምንታይ? ህዝብና ጭዋ ስለ ዝኾነ። እቲ መንግስትና እውን ጭዋ እንድዩ፣ ግን ካብ መሰረቱ እቲ ጭዋ፣ እቲ ህዝቢ ጭዋ እዩ። ባእሲ ኣይፈቱን እዩ፣ ጽልኢ ኣይፈቱን እዩ፣ ቅርሕንቲ ይፈቱን እዩ። ነንሕድሕዱ ምቅታል ቅድሚ ዓለም ሕብረተሰብ ዝማዕበለ ሕብረተሰብ ህዝቢ ኤርትራ እዩ። ሰብ ምቕታል ነውሪ እዩ፣ ገንዘብ ሰብ ምውሳድ ነውሪ እዩ፣ ሰብ ምጽራፍ ነውሪ እዩ፣ ሰብ ምዕማጽ ነውሪ እዩ፣ ዘይገዛኻ ምኽፋት ነውሪ እዩ። እዚ ሕጂ እንታይ እዩ? እቲ ሕብረተሰብ ሃብታም ዝኾነ ሕብረተሰብ። ካብዚ ዝተወልደ ውድብ ከዓ ልክዕ ከምኡ እዩ ኢልካስ። ምህራም፣ ምስራቕ፣ ድሌትካ ምሕያር፣ ቅልጽምካ፣ ኣነ ኮነሬል፣ ኣነ ጅግና፣ ኣነ ብርጋዴር፣ ኣነ ገም ሰብ እንዳረገጽካ ኣይትኸይድን ኢኻ። ዋላ 40 ዓመት ተጋደል፣ ገበን እንድሕር ጌርካ ኣብቲ መሐበሲ ኢኻ ትኣቱ። ኣነ ካህን እየ፣ ቆቢዕ ኣለኒ፣ ገበን እንድሕር ጌርካ ኣብቲ መሐበሲ ትኣቱ። ኣነ ሽኽ እየ፣ ገለ መለ፣ ገበን እንተጌርካ ኣብቲ መሐበሲ ትኣቱ። በርከ እቲ ሕብረተሰብን እቲ መንግስትን ሓደ ኣካል ስነ ሓሳብ ኣለዎ። እዛ ሃገር እዚኣ ብዲሞክራሲ ክመሓደረላ ኣሎ እዚ ህዝቢ እዚ። ብዲሞክራሲ ማሕበራዊ ፍትሒ ዝነገሰላ ተጠቃሚ ክኸውን ኣሎ። ሕራይ ዓቕሚ ዘፍቅዶ ከምቲ ዘየለ፣ ምናልባት ኣብ ኲናት ስለ ዘለና ከምቲ ዝደሎ ኣይረኸብናን። ንምንታይ ተሰዲድና? ንመዛእ ርእሲ መነባብሮ ንሕና ከምቲ ሰለፍ ብዕራይ ትኸውን ኣላትና። ሓንቲ ታኒካ ዘሪእና 10 ኩንታል ነእትወሉ መሬት ስባሕ ኣለና። በዚ ክንነብር ምኻልና። ኣጋጣሚ ግን ኩላህና ነዚ ኣጋጢመና ዘሎ በብውሽጥና ባዕልና ንፈልጦ ኢና። ነዚ ደጋጠመና ግን ረጽሚ ዝገብር ምስ ህዝብና፣ ረጽሚ ዝገብር ምስ መንግስትን ምስ ሃገርን ግን ኣይኮነን። እዚ ሕጂ ኩሉ ግዜ እቲ መጋበርያ ብዓዲ ዘይምዃን። ንሕና ዝኾነ ሰብ ሓላይ ተመሲሉ ምስቲ ሓደ ከባእሰካ፣ ምስ ኤላ ከባእሰኒ፣ ምስ ተወልደ ከባእሰኒ፣ እዚ ኖ። እዚ ኖ። ኣነ ኩሉ ግዜ ባዕዲ መን ምዃኑ እንድሕር ዝፈልጦ ኮይነ ሓደ ካብቲ መሰረታዊ ንቕሓት ዝበሃል ኣሎ። ስለዚ ንሕና ኣብ ኤሪትራ ኣነ ርግጸኛ እየ። ካብዚ እንድሕር ንኤሪትራ ከድካ እቲ ሓደ ዳውን ዳውን ዝብል ዘሎ ኣነ ከዓ ደግፍ ደግፍ እንድሕር ዝብል ኣለ ኣብ ኤሪትራ እንተተራኺብናስ ነታ ነስሕቐላ ግዜ እውን የለን። ኣይኮነን ዶ ክንኳረስ ግዜ የለን። ምኽንያቱ ንሱ ወዲ ባጽዕ እዩ። ኣነ ወዲ ጋሽ ባርካ ክኸውን ይኽእል እየ፣ ወዲ ደቡብ ክኸውን ይኽእል እየ፣ ወዲ ደንከል ክኸውን ይኽእል እየ። ኣበይ ኢና እሞ ክንራኸብ? እንታይ ደጻል ኣለና? እዚ ዕሙቕ ኢልካ ዘይምሕሳብ፣ እዚ ርግእ ኢልካ ዘይምሕሳብ ግን ኩሉ ግዜ እንታይ ክንሰብ ጸቢብ ኮይኑ ሓንጎል። ሓንጎልና ግን ነስፍሕ እዩ። ሓንጎል ክሰፍሕ እንድሕር ኮይኑ ከዓ ምንባብ ንፍቶ። ሰብ ዘንብብ እንተኾይኑ ይዕንብብ። ሓንጎሉ እናሰፍሐ ክኸይድ እንተኾይኑ ንኸባቢኡ ክዕዘብ ኣለዎ፣ ርግኣት ክህልዎ ኣለዎ። ሓደ ብዘይጠቅም ሽግር ገለመለ ክንጭነቕ እዩ። ሽግር መምህር እዩ። ሽግር መምህር እዩ። ድሕር ለባማት ኮንኩም ወይ ለባማት ተኾይና ሽግር ክፍትነካ ኣሎ። ብሽግር ዝሓለፈ ህይወት ኩሉ ግዜ ኣብ ዓወት እያ ትምርሽ። ሽግር ዘይትፈልጥ ህይወት ኣብ ጽጉብ እንድሕር ነይራ ኣኺልዋ በኻይት ነባዒት ለዛይት ትኸውን ማለት እዩ። ሽግር ግን ንወዲ ሰብ እንታይ ኣጸንክሮ እዩ። ንሕና ኩሉ ግዜ ወላ ኣብ ሰሃራ ክንመጽእ እንተሪኹምና ኤርትራውያን ኩላህና ወተሃደር ኢና ዳርጋ ጓልና ወድና። ኣነ ዝከረኒ ክንመጽእ ከለና ኣስታት 35 ሰባት ብሓንቲ ግዜ ሞይቶም ኣብ ሰሃራ። ማይ ጽምኢት እዩ። ማይ ጽምኢት እዩ። ሕጂ ካብዚኦም 35 ሓደ ጥራይ ተኻኢሉ ናትና። እቲኦም ካልእ ኩሎም ሶማል፣ ሱዳን፣ ባንግላዴሽ፣ ኩላ እዛ መሬት ኣጎልጎል ናይ ሓንቲ ደቂቐ ካልእ ድሞቱ ክንደይ ዝቆጽረልኩም፣ ግን ናይ ሓንቲ መዓልቲ ዝነበረ ምጥፋእ ህይወት እዩ። እቲ ናትና ተሪኻዮ ግን ኣቻዮ እዩ። ተመክሮ ኣለዎ። ኣብ ውዑይ ዝሑል ከም ዘይሰቲ ፈልጥ እዩ። ኣብ ውዑይ ቦታ ብሽኩት፣ ወዲ ብሽኩት ከም ዘይንበልዕ ንፈልጥ ኢና። ምኽንያቱ ጎረሮና ከይጸምእ እንድሕር ኮይኑ ኩላና ወታደራት ኢና። ኣነ ካብቲ ስልቲ ዝተጠቐምናሉ ዝከረና ኣነ ዳርጋ ምሳይ ዝነበሩ ንእስ ዝበሉ እዮም። ኣነ ከም ታሪክ ህይወት ናተይ ከም ኣመጻጽኣኻ እገዳ እንታይ ገይረ ምስለኩም? ብሽኩት ምብላዕ እገዳ ገይረ። እገዳ ዝመጸካ ማይ ብሓንሳብ ግልድም ኣቢልካ ደይምስታይ። ሕጊ ስልቲ ኣጠቓቕማ ግድን ኢኻ ከተጣወየሉ። እሱ እውን ሓደ ካብቲ ናይ ወታደራዊ ትምህርቲ። ዝመጸካ ማይ ሻንፈትካ ከተንቅጾ ክተተርክሰሉ ኣለካ እምበር ገብ እንድሕር ኣቢልካዮ ምሽካ ገብ ኢኻ ትብል። ኣብዚ ማይ መሊኡ ከሎ ኣብዚ ነቅጽ፣ በዚ ኢኻ ትመውት ቅድም። ስለዚ ኣብ ውዑይ ቦታኻ ውዑይ ዝበለ ማይ ኢኻ ትሰቲ። ስለዚ ኣብቲ ተጠቐምናሉ መቸም እቲ ሓደ እውን ብኣምላኽ ንስክላ ድሒኑ፣ እቲ ካልእ ሕብረተሰብ ዝረኣናዮ ግን ኣይሞትናን ማለት ኣይኮነን፣ ግን ከምቲ ወሪድና ዝነበረ መጥቃዕቲ ዳርጋ ተመኪቱስ ወፂኡ ማለት እዩ። ሕጂ እዚ ህዝብና ወተሃደር ሓውሲ ወተሃደር እዩ፣ ኩሉ ወተሃደር። እዚ እንታይ እዩ? ፅቡቕ እዩ፣ እቲ ፅንኩርነት ማለት እዩ። ሕጂ ንሕና ኸ ኩሉ ግዜ ከምኡ ፅንኩራት ክንከውን ኣለና። ሽግር እዩ። ኣብ ሽግር ከዓ እዚና ተጣበብቲ ክንከውን ኣለና። እዚ ስደት ከዓ ንገዛ ርእሱ ዓብ ዩኒቨርሲቲ። ስደት ዓብዪ ዩኒቨርሲቲ ማስተር ክተብሎ ትኽእል ኢኻ እንድሕር ተጠቒምናሉ። ግና ስደት ስዲ እዩ። ስደት ንዓሻ እንታይ ይመስለኩም? ንግደት እዩ ዝመስሎ። ንለባም ካብ ውርደት፣ ኣብ ውርደት ዘሎ ኣብ ሽግር ዘሎኻ ክትጥቀመሉ ትኽእል ኢኻ ተጠቒምናሉ። መጀመርያ ኣብ ከባቢኻ ዘሎ ሓውኻ ሓፍትኻ ብሓባር ምንባር። ብዛዕባ ሃገር ውልቂ እዩ፣ ባእሲ የለን ኣይብልን እያ። ውልቃዊ ህይወትና ክንበኣስ ክንቃየም ተፈጥራዊ ባህሪ እዩ። ሕድገት ተገበርና ንዓና ሕሸና፣ ኣይገበርና ንዓና ከፋእና። ግን ብዛዕባ ሃገር ግን ዘባእስ ነገር ግን እዩ። ስለዚ ኩላህና ኤርትራውያን ኩላህና ከዓ ንሕና ብዛዕባ ምንታይ ንዛረብ ኣለና፣ መምፅኢናን ምስ መን ንዛረብ ኣለናን ባዕዲ መን ምዃኑ ኣገልጋሊ ባዕዲ ዘይምዃን፣ እዚ ኩሉ እዚ እንድሕር ፈሊጥናዮ ኣብዚ ሶሻል ሚድያ እዚ ፀርፊ ወዲ ፀርፊ ኣብዚ 2020 ክተርፍ እዩ። ተጠቀምቲ ከዓ ንሕና ኢና። ዝኾነ ኤርትራዊ ንሓዉ ዝፀልኦ ዝፀርፎ ዋላ ፅረፎ ከም መዓስ ከ እንታይ ደይ ንሕና ኩሉ ግዜ እታ ወዲ እዚኣ እንዳልና ንኸይድ ዋላ ንሓውኻ ዘይኮም እዩ። ትፀርፊ ማለት ግን ካብ ውሽጥኻ ማለት ኣይኮነን። ኣብ ገለገለ ፀርፍታት ስለ ተመንከል ሄ ገለ መለ ገለ መለ ገለ ግን ናይ ኣፍ እዩ። ፀሊእካ ኣይኮነን፣ ተፈጥሮ እዩ። ከምኡታት ከዓ ንሕና ክንፀራረፍ ዋላ እኳ እንተኸኣልና ብውሽጥና ግን ንሕና መጀመርያ ነዃል ኮይኑ እቱ መጋበርያ ብዓዲ ዘይምዃን፣ መዛርብትና ምፍላጥ፣ ጓና ፈትየልካ ሓው ዘይምቅላል፣ እዚ ኩሉ ግዜ ነዚ እንተተጠቒምናሉ መጀመርያ እቲ ጠንቁ ዝገለፅናዮ እዩ። ኣፈታትሕኡ ንዝምልከት ከዓ መምፂና እንተፈሊጥና፣ ምስ መን ንዛረብ ከም ዘለና እንተፈሊጥና፣ መጋበርያ ባዕዲ እንተዘይኮይንና ኣብ መንጎና ዝኣቱ የለን። እዚ ሽግር እዚ ከዓ ተፈቲሑስ ሰላምን ቅሳነትን ዝዓሰሎ ዓመት ክኾነልና ምዃኑ ርግፀኛ ብርእሰ ተኣማማንነት እየ ዝዛረብ። ዝኾነ ዝኾነ ኤርትራዊ መርገፂና ወይ ራእይና ሓደ ንፁር ክኾን ኣሎ። ሃገር፣ ህዝቢ። እዚ ውልቃዊ ፅልኢ ናይ ውልቅኻ ገንዘብ ሰሪቕልካ፣ ወሲድልካ፣ ፀሪፍካ፣ እዚ ናይ ውልቅኻ እዩ። ብዛዕባ ሃገር ግን ዘፃልእን ዘቀያይምን ግን እዩ። ሓሳብ ክፈላለ ወዲ ሰብ ፍጡር ሓደ። ኣብ ሓደ ስድራ 10 ቆልዓ እንተልዮም ሓደ ዓይነት ሓሳብ የብሎም። ሞያ፣ ዝምባለ በበይኖም እዩ። ንዕኦም ግን ዕትብቲ ናይ ኣዲኦም እዩ ዘራኽቦም። ስለዚ እታ መኣዲ ዝዓበዩላ ግን እንተተፋቂሮም እንተተፃሊኦም ግን ኣብታ መኣዲ እዮም ዝራኸቡ። ንሕና ከዓ ሃገር ከምኡ ጌርና እንተወሲድናያ ኣብዚ ሶሻል ሚድያ እዚ ፍልልያትካ እናጥበብካ እቲ ትገብሮ እንዳተረዳእካ ናበይ ኢኻ ትኸይድ ዘለኻ እንታይ ኢኻ ትገብር ዘለኻ ምፍላጥ ሓደ ቅዱስ ነገር እዩ ዝብል ርድኢት ኣለኒ። እሞ እዚ 2020 ንኩሎም እዞም ገፈል ወዲ ገፈል ዘይናትና ማለት እዩ፣ እዞም ኣብ ውሽጥና ኣትዮም ሓዊ ዝኣጉዱልና ጓሓሒፍና ንሕና ከዓ ኣብ ሓደ ኣካል ኮይንና ሓደ ተምሳል ኮይንና እታ ንደልያ ሃገር ክንሃንፅ፣ ኣብታ ንደልያ ሃገር ከዓ ብሰላምን ፍቅርን ክንነብር ዘጠራጥር ምኽንያት የብለይን። እሞ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና መናእሰይ ሰማዕታትና እዮም። ንዕኦም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ነዚ ዘይፀዓድ ህዝብን መንግስትን ኤርትራ ይኹን። ዓወተ እግሪ ሒድ ግብል ኤሪትሪያ።